ሓሳብና ጥርንፍ ኣቢልና ናብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ይመስገን። ሃሌሉያ የሱስ፣ ሃሌሉያ የሱስ። ብስምካ ተኣኪብና ኣለና ጎይታ የሱስ። ጎይታ የሱስ፣ ከም ቃልካ መሰረት ጎይታ ኣብ ማእከልና ክትህሉ እግዚኣብሔር ኣቦ ደጊምና ንዕድመካ ኣለና ጎይታ የሱስ። ካብ ሰለስተ ንላዕሊ እዩ። እግዚኣብሔር ስናይ ብስም እግዚኣብሔር ኣብ ትእከቡስ ኣነ ኣብ ማእከልኩም ኣለኹ ኢልካና እሞ እግዚኣብሔር ኣቦ ሎማዓንቲ ጎይታ የሱስ ካብ ስራሕና ካብ ዝተፈላለየ ንኣኻ ደሊና መጺና ኣለና እሞ የሱስ ከም ቃልካ ክትርከበልና ጎይታ ንጽሊ ኣለና። የሱስ ነመስግነካ ኣለና። ስለዚ ሰዓት እዚ ተመስገን፣ ስለዚ ግዜ ተመስገን። ምሕረትካ ስለ ዝበዝሐና እግዚኣብሔር ደው ኢልና ኣለና። ምሕረት እግዚኣብሔር ስለ ዝበዝሐና እዩ ኣሕዋተይ ኣብዚ ስም እግዚኣብሔር ክንጽውዕ ክንጽልይ መጺና ዘለና። ንኹሉ ነገርና ኸኣ ኣብ ቅድሚ እግዚኣብሔር ከነፍስስ መጺና። ነዛ ሰዓት እዚኣ ነዛ ዕድል እዚኣ ስለ ዝሃበና ኣዚና ነመስግኖ። እግዚኣብሔር ይመስገን። ሃሌሉያ የሱስ። ሃሌሉያ። ብምሕረትካ ትስሕበና ጎይታ የሱስ። ሃሌሉያ የሱስ። ኣቦ፣ ኣቦ ንብለካ የሱስ። ንስኻ ምላሽና እግዚኣብሔር ኣቦ። የሱስ፣ ብንጽውዖ እትቐርበና ጎይታ። ሃሌሉያ የሱስ። ብሩኽ መንፈስ ቅዱስ ኣብ ማእከልና ክትከውን እግዚኣብሔር ኣቦ። ብሩኽ መንፈስ ቅዱስ ንልቢ ነፍሲ ወከፍ እትፈልጥ ንስኻ ኢኻ እግዚኣብሔር ኣቦ። ባሮትካ እግዚኣብሔር ኣቦ ንኣኻ ደልዮም መጺኦም ኣለዉ ጎይታ የሱስ። ከከምቲ ዘድልየና ዘበለ እግዚኣብሔር ኣብ ቅድሜኻ ንቐርብ ጎይታ። ኩሉ ዝኸብደና ዘበለ ኣብ ትሕቲ መስቀልካ ንድርብዮ ጎይታ የሱስ። ናብ ቤት እግዚኣብሔር እንኺድ ምስ በሉንስ ተሓጎስኩ ኢሉ ዘማሪ ዳዊት። ብርግጽ ኣብ ቤት እግዚኣብሔር ሓጎስ ኣሎ፣ ምጽንናዕ ኣሎ፣ በረኸት ኣሎ። እግዚኣብሔር ይመስገን። ኣብ ካልእ ክፋላት እውን ንሪኦ፣ እነሆ ኣሕዋት ሓቢሮም ክነብሩስ ክንደይ ደስ ዘብል ኢልዎ። እግዚኣብሔር ይመስገን። ብርግጽ ኣብ ቤት ኣምላኽ ፈውሲ ኣሎ። ብርግጽ ኣብ እግዚኣብሔር ኣምላኽ ምጽንናዕ ኣሎ። እግዚኣብሔር ይመስገን። ሃሌሉያ። የሱስ፣ ንኣኻ ንበይንኻ ደሊና መጺና ኣለና ጎይታ። ብመንፈስካ ተራኸበና ጎይታ የሱስ። ምንጪ ሓጎስና ንስኻ ኢኻ የሱስ። ሃሌሉያ፣ ሃሌሉያ የሱስ። ሃሌሉያ፣ ሃሌሉያ፣ ሃሌሉያ የሱስ። ሃሌሉያ የሱሰይ፣ የሱሰይ፣ ሃሌሉያ የሱሰይ። የሱሰይ፣ ምላሸይ፣ ሃሌሉያ፣ ሃሌሉያ፣ ሃሌሉያ የሱስ። እሰይ ነመስግነካ ኣለና። እሰይ ነመስግነካ ኣለና ጎይታ የሱስ። እግዚኣብሔር ኣቦ፣ ስምካ ንጽውዕ እግዚኣብሔር ኣቦ። እግዚኣብሔር ዝኸብደና ዘበለ እግዚኣብሔር ናባኻ ንምጻእ። የሱስ ተራኸበና ጎይታ። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ ኣብ ማእከልና ኩን እግዚኣብሔር ኣቦ። የሱሰይ፣ የሱሰይ። ሃሌሉያ። ሃሌሉያ የሱስ። እግዚኣብሔር ጓሳይ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማያት ይመርሐኒ እግዚኣብሔር። ንሱ ንነፍሰይ ኣህድኣ። ሃሌሉያ። ኣብ ቤት እግዚኣብሔር ንዘለኣለም ክነብር እየ እግዚኣብሔር። እዚ እዩ ምርጫና። ኣብ ቤት ኣምላኽ እዚ እዩ ምርጫና። እግዚኣብሔር ይመስገን። ምርጫና እግዚኣብሔር ብሉጽ እዩ። ነቲ መሪጽናዮ ዘለና ብሉጽ እዩ። እግዚኣብሔር ይመስገን። ሃሌሉያ። ኢልና ንጽውዐካ የሱስ። ኣቦና እግዚኣብሔር ኣቦ፣ ጎይታይን ኣምላኽና እግዚኣብሔር ኣምላኽ፣ ንኣኻ ደሊና መጺና ኣለና የሱስ። መንፈስ ቅዱስ። ሃሌሉያ የሱስ። ሃሌሉያ፣ ሃሌሉያ የሱስ። መምህር መሃረና የሱስ። ሓለዋኻ ኣይትሕደገና የሱስ። ከይዝሕትል ጉልበትና የሱስ። የሱስ። ጌታ የሱስ ተድልየና ኢኻ። የሱስ፣ ምንጪ ሓጎስና ዝኾንካ የሱስ። ሃሌሉያ የሱስ። ሕጂ ድማ ናብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ይመስገን። ዘድልየና ዘበለ ናብ ቅድሚ እግዚኣብሔር ኣምላኽ ኣብ ትሕቲ መስቀል ከነቕርቦ ኢና። እግዚኣብሔር ይመስገን። ዝኸብደና ኩሉ ክንብሎ ዝደለና እግዚኣብሔር ኣምላኽ ክንራኸቦ ኢና። እግዚኣብሔር ይመስገን። ጌታ። መን ኣሎ ዓሳ እንተለመኖስ እንቅርቢት ዝህብ? ንስኻትኩምሲ ክፉኣት ክነስኹም ንደቅኹም ጽቡቕ ህያብ ካብ ፈለጥኩም፣ እቲ ናይ ሰማይ ኣቦኹም ግዳ ንዝለመንኩሞ ዘበለ ክንደይ ኣብሊጹ ዘይህብ። እግዚኣብሔር ይመስገን። እቲ ናይ ሰማይ ኣቦና ንዝለመናዮ ዘበለ ክንደይ ኣብሊጹ ዘይህብ። እግዚኣብሔር ይመስገን። ሃሌሉያ የሱስ። ሓደ እዋን ደቀ መዛሙርቱ ጸሎት መሃረና ኣብ ዝበሉሉ፣ ኣብ ሰማይ ትነብር ኣቦና ኢሎሞ የሱስ። ነቦና ኢና ንልምን ዘለና። ሃበና ክንብል እግዚኣብሔር ኣቦ፣ ኣቦ ኢና ንብሎ ዘለና። እግዚኣብሔር መሰል ውልድነት ከኣ ሂቡና። ኣምላኽ ይመስገን። ሃሌሉያ። የሱሰይ፣ የሱሰይ፣ የሱሰይ። ሃሌሉያ። እግዚኣብሔርሲ ምንጪ ኩሉ፣ በረኸት ኩሉ፣ የሱሰይ ክብሪ ኣብ ኣለዋኻ፣ የሱሰይ ክብሪ። እሰይ ዘልኒ፣ እሰይ ዘልኒ፣ ኣብዚ ዝኾነ እሰይ ወሰን። ህያው ኢኻ የሱስ። ህያዊን ትገብር ዘለኻ የሱስ። ህያው ትገብር ጎይታ የሱስ። ወኣምላኽ ሓለፋኻ ጎይታ፣ ሓለፋኻ ዝርድአልና የብልናን። ሓለፋኻ ናይ ውሽጥና ዝፈልጥ የለን የሱስ። ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም መታን ክኸውንሲ ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንኣታቶም ከኣ ጸውዖም። ነቶም ዝጸውዖም ንኣታቶም ድማ ኣጽደቖም። ነቶም ዘጽደቖም ንኣታቶም እውን ኣኽበሮም። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣ ምስ ኩሉ ዘይህበና? እግዚኣብሔር ይመስገን። ምስ ኩሉ ዘይህበና። ሃሌሉያ ጎይታ። ሃሌሉያ የሱስ። ኣብቶም ናቱ መጹ፣ እቶም ናቱ እውን ኣይተቐበልዋን። ብስሙ ንዝኣመኑ ግና ውሉድ ኣምላክ ክኾኑስ መሰል ሃቦም። እግዚኣብሔር ይመስገን። ሃሌሉያ የሱስ። እሰይ፣ እሰይ፣ ሃሌሉያ፣ ሃሌሉያ የሱስ። ሃሌሉያ፣ ሃሌሉያ የሱስ። ሃሌሉያ የሱስ። እሰይ፣ እሰይ የሱስ። ጌታ የሱስ፣ ንኣኻ ንደሊ የሱስ። ምላሽና ንስኻ ኢኻ ጎይታ። እንሓስቦ ዘበለ ንስኻ ኢኻ ጎይታ። መንፈስ ቅዱስ ጎይታ፣ ካብ ልማድ ዘበለ እግዚኣብሔር እተውፀና ንስኻ ኢኻ ጎይታ። መንፈስካ እግዚኣብሔር ይምርሐና። መንፈስካ ይምርሐና ጎይታ የሱስ። በዚ ሰዓት እዚ ናይ ስጋ ዘበለ ጸጥ ክብል ይእዝዝ ኣለኹ ጎይታ። ንስኻ ጥራይ ተረኸብ ጎይታ። መንፈስካ ጥራይ ተረኸብ ጎይታ። እግዚኣብሔር ኣምላኽ ንስኻ ቅዱስ ኢኻ። ኣብ ዘይቅረብ ከኣ ብርሃን ዘለኻ እግዚኣብሔር። ብሩኽ መንፈስ ቅዱስ፣ ሃሌሉያ። ብሩኽ መንፈስ ቅዱስ፣ እግዚኣብሔር ኣቦ ንደልየካ። ኣብ ቃልካ መሰረት እግዚኣብሔር ጎይታ፣ ብቓልካ ክንምራሕ ጎይታ የሱስ፣ ብቓልካ ክንምራሕ ጎይታ የሱስ፣ ክትረዳእና እግዚኣብሔር ኣምላኽ። ካብ ናይ ስምዒት ወፂና እግዚኣብሔር ብመንፈስካ ክትመርሐና እግዚኣብሔር ንጽሊ ኣለና። ንመን ከም ነገልግል ክትርድአና ጎይታ የሱስ፣ ንመን ከም ነገልግል ከኣ ክርድአና መታን ክኽእስ እግዚኣብሔር ኣቦ፣ ኣብዛ እግዚኣብሔር ኣምላኽ ኣብዛ ምድሪ ዓየይቲ ክትበና ንጽሊ ኣለና። ፍጥናት ዝኾኑ ዓየይቲ እግዚኣብሔር ኣምላኽ የሱስ፣ ድምፅኻ ሰሚዖም ዝምልሱ፣ ድምፅኻ ሰሚዖም እግዚኣብሔር ኣቦ ከምዚ ይብል ኣሎ ጎይታ፣ ብመንፈስካ፣ ብመንፈስካ እግዚኣብሔር ኣምላኽ ዝምርሑ ባሮት እግዚኣብሔር ኣምላኽ ዓየይትኻ ክትበና እግዚኣብሔር ኣምላኽ ንጽሊ ኣለና ጎይታ የሱስ። ሃሌሉያ የሱስ። ሃሌሉያ ኣባ። ሃሌሉያ የሱስ። ሃሌሉያ። ሃሌሉያ የሱስ። ንኣኻ ንደሊ የሱስ። የሱስ። ሕጂ ድማ ምስ ግዜና መታን ክንከይድ ስለ ሃገርና ክንጽሊ ኢና። እግዚኣብሔር ይመስገን። ከነዘክሮ ኢና ንእግዚኣብሔር ኣምላኽ። ዝጨንቆ ስለ ዘየለ እግዚኣብሔር ይመስገን። ንምድርና ክትባረኽ ጎይታ የሱስ፣ ነዘክረካ ኣለና። ንኤርትራ ሰላም ክትህባ ጎይታ የሱስ። ስለ መራሕትና ንጽሊ ጎይታ። እግዚኣብሔር ኣምላኽ ዝጨንቀካ ነገር የለን። ዝተዓጽወ ነገራት እግዚኣብሔር እትኸፍት ንስኻ በይንኻ ኢኻ። ንወንጌልካ እግዚኣብሔር ዘይትዕጸው ኢኻ። ኣብ ልቢ ነፍሲ ወከፍ እግዚኣብሔር ንዝክሮም። ኣብ ልቢ ነፍሲ ወከፍ እግዚኣብሔር ኣምላኽ ንዝክሮም። ጎይታ፣ እናፍቖም ጎይታ የሱስ፣ እናፍቖም ኣገልገልትኻ እግዚኣብሔር ኣምላኽ ፍትሒ ከተውፅእ ጎይታ። ጎይታ፣ ውግእና ትወፅእ እግዚኣብሔር፣ ውግእና እግዚኣብሔር ኣምላኽ ቀቅድሜ እትዋግአልና ንስኻ ኢኻ ጎይታ። ዓወት ከኣ ናትና እግዚኣብሔር ይመስገን። ኣሜን የሱስ። ብግዚኡ ትገብር ጎይታ ኢኻ እግዚኣብሔር። ናትና ግደ ግን ምዝካር እዩ ጎይታ። ንሃገርና ክትበጽሓ ኢኻ ጎይታ። ኣብኣ ዘሎ ኩሉ እግዚኣብሔር ኣምላኽ ጎይታ፣ ንኩሉ ትሕዝትኡ ክትባርኽ ጎይታ የሱስ፣ ኣብ ቅድሚኻ ነቕርቦም ኣለና ጎይታ። ናትና ግደና እግዚኣብሔር ኣምላኽ፣ እቲ ፍርዲ ናይ እግዚኣብሔር እዩ። እቲ ናትና ግደ ግን ምቕራብ እዩ እሞ ጎይታ የሱስ፣ ስለ መራሕትና ንጽሊ ኣለና ጎይታ። ከምቲ ዝግባእ ጎይታ ክመርሑ ክኽእሉስ እግዚኣብሔር ኣምላኽ ምስትውዓልኩም ክትበዝሕ፣ ምስትውዓሎም ከተብዝሕ፣ ጥበብ ክትህቦም እግዚኣብሔር ኣምላኽ ንጽሊ ኣለና። የሱስ ከምኡ ክትገብሩ ኢኻ እሞ ነመስግነካ ኣለና። ሃሌሉያ የሱስ። እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። ዓወት ናትና። እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። ዓወት ናትና። ነቶም ንኣምላኽ ዘፍቅርዎ ከም ምኽሩ እውን ተጸውዑ፣ ኩሉ ንሰናይ ከም ዝድግፎ ንፈልጥ ኢና። ኣሜን። ነቶም ንኣምላኽ ዘፍቅርዎ ከም ምኽሩ እውን ተጸውዑ፣ ኩሉ ንሰናይ ከም ዝድግፎ ንፈልጥ ኢና። ኣሜን። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ የሱስ። ንልቢ ባርያኻ ተዛሪብካ፣ ኣጸናኒካኒ ኢኻ እሞ እባርኸካ የሱስ፣ ክብሪ ንስምካ። ኣሜን። ንልቢ ባሮትካ ተዛሪብካ፣ ኣጸናኒካኒ ኢኻ እሞ እባርኸካ የሱስ፣ ክብሪ ንስምካ። ኣሜን። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ የሱስ። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ የሱስ። ንልቢ ባርያኻ ተዛሪብካ፣ ኣጸናኒካኒ ኢኻ እሞ እባርኸካ የሱስ፣ ክብሪ ንስምካ። ኣሜን። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ የሱስ። ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ፣ ምሳይ ኣሎኻ የሱስ። ንልቢ ባርያኻ ተዛሪብካ፣ ኣጸናኒካኒ ኢኻ እሞ እባርኸካ የሱስ፣ ክብሪ ንስምካ። ኣሜን። ንልቢ ባሮትካ ተዛሪብካ፣ ኣጸናኒካኒ ኢኻ እሞ እባርኸካ የሱስ፣ ክብሪ ንስምካ። ኣሜን። የሱስ፣ ሃሌሉያ፣ ሃሌሉያ። የሱስ እግዚኣብሔር ኣምላኽ እትባረኽ ጎይታ፣ ኣዚና ነመስግነካ ኣለና። ሕጂ ድማ እግዚኣብሔር ኣምላኽ ኣብ መዝሙርካ እግዚኣብሔር ኣምላኽ እንታይ ክትብለና ኢኻ የሱስ? ኣብ ቃልካ እውን እግዚኣብሔር ኣምላኽ እትዛረበና ንስኻ ኢኻ እሞ እግዚኣብሔር ኣምላኽ ተሪፉ ዘሎ ንግዜና እግዚኣብሔር ክትባርኽ ንጽሊ ኣለና። ሃሌሉያ የሱስ ተባረኽ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ነዚ ጎይታ እዚ ሕጂ እውን ክንዝምረሉ ኢና። እግዚኣብሔር ይባረኽ። ወሲኽና ሃሌሉያ ክንባርኾ ኢና። ሃሌሉያ፣ ምስቲ ዝመልአ መንፈስ ኮይና። ሃሌሉያ፣ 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 ሃሌሉያ። ፍትወይ ናተይ እዩ፣ ሃረርትኡ ኸዓ ናባይ እዩ። ሃሌሉያ። እስከ ነዚ ጎይታ እዚ ደስ ኢልና ኣሕዋተይ። ሃሌሉያ፣ ፍትወይ፣ ሃሌሉያ፣ ኣፍቃሪ። ኣፍቅረካ እየ በልዎ። ሃሌሉያ። ኣፍቅረካ እየ። ሃሌሉያ፣ ሃሌሉያ፣ ሃሌሉያ። ናይ ምንባረይ ትርጉም ንስኻ ኢኻ። ናይ ህይወተይ ትርጉም ንስኻ ኢኻ። ኢየሱስ፣ ሃሌሉያ፣ ሃሌሉያ። ክብሪ ክትወስድ፣ ኣምልኾ ክትወስድ ዝግብኣካ ጎይታ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ ኢየሱስ፣ ሃሌሉያ። ሎሚ እውን ኣብ ማእኸልና ክበር ንብለካ ኣለና። ሎሚ እውን ኣብ ማእኸልና ንገስ ንብለካ ኣለና። ሎሚ እውን ኣብ ማእኸልና ተረአ ንብለካ ኣለና ጎይታ። ሃሌሉያ። ንስኻ ኣብ መንጎና ጥራይ ንስኻ ተመላለስ ንብለካ ኣለና። ሃሌሉያ። ናይ ምንባርና ትርጉም፣ ናይ ምግልጋልና ትርጉም ንስኻ ጥራይ ኢኻ። ሃሌሉያ። ሰብ ብሓይሉ ኣይብርትዕን እዩ እሞ ጎይታ፣ ሃሌሉያ። ተበርትዕ መንፈስ ንስኻ ኢኻ እሞ ኣብ ማእኸልና ንነፍሲ ወከፍና ተበርትዓና። ሃሌሉያ፣ ሃሌሉያ፣ ሃሌሉያ። ነገራትና ገዲፍና፣ ኩነታትና ገዲፍና እግዚኣብሔር ሆይ ንኣኻ ጥራይ ክነምልክ ክትረድኣና ንጽሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኦ ኢየሱስ፣ ተባረክ ኢየሱስ። ነምልኸካ ኣለና ጎይታ፣ ተባረክ። ሃሌሉያ። ልዕል በል ንብለካ ኣለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣለና ጎይታ፣ ተባረክ። ሃሌሉያ። ኦ ተባረክ። ሃሌሉያ። ስምካ ጥራይ ይግነን ኣብዚ ጉባኤና። ሃሌሉያ፣ ሃሌሉያ፣ ሃሌሉያ። ስምካ ጥራይ ይግነን ኣብ ማእኸልና። ሃሌሉያ። ንስኻ ጥራይ ግነን ኣብ ማእኸልና ጎይታ። ሃሌሉያ። ስጋን ደምን ጸጥ ይበል ጎይታ፣ ንስኻ ግን በይንኻ ክበር ጎይታ። ሃሌሉያ። ንስኻ ተረአ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ምሳኻ ጥራይ ምርኻብ ይኹነልና ጎይታ። ሃሌሉያ። ንስኻ ጥራይ ክትትንክፈና ንደሊ ኣለና ጎይታ። ሃሌሉያ፣ ሃሌሉያ። ኢየሱስ ተባረክ፣ ኢየሱስ ተባረክ፣ ኢየሱስ ተባረክ፣ ኢየሱስ። ሃሌሉያ። ንውሽጥና ተንክፎ ጎይታ። ሃሌሉያ። ምምጻና ዘይተረፈ፣ ምግልጋልና ዘይተረፈ ጎይታ። ሃሌሉያ። ተንክፈኒ በልዎ እስከ። ሃሌሉያ። ተንክፈኒ ጎይታ። ሃሌሉያ። ሎሚ ሃሌሉያ ንዓኻ ጥራይ ረኺበ ክወጽእ ደሊ ኣለኹ። ሃሌሉያ። መንፈስካ የንጀርብበና። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ሓይሊ ኣለዎ ሕያው ደምካ፣ ስልጣን ኣለዎ ክቡር ደምካ፣ ቅብኣት ኣለዎ ቅዱስ ደምካ። ሃሌሉያ። ኦ ስምካ ይባረክ ጎይታ፣ ተባረክ። ሓይሊ ኣለዎ ጎይታ፣ ሃሌሉያ። ስምካ ሓይሊ ኣለዎ፣ ሃሌሉያ። ስምካ ሓይሊ ኣለዎ ጎይታ፣ ሃሌሉያ። ካብ ኩሉ ነገር ዘናግፍ፣ ሃሌሉያ። ሓይሊ ኣለዎ፣ ሃሌሉያ። ንውሽጥና፣ ሃሌሉያ፣ ሃሌሉያ፣ ክትትንክፎ ንውሽጥና እግዚኣብሔር ሆይ፣ ሃሌሉያ፣ ክተባራብሮ ብሽም የሱስ ክርስቶስ እጸሊ ኣለኹ። ሃሌሉያ። ሓይሊ መንፈስካ ይተንክፈና ጎይታ። ሓይሊ መንፈስካ ትንክፈና ጎይታ። ሃሌሉያ። ጸውዕዎ ሽሙ፣ ሃሌሉያ። ሽሙ ሓይሊ ኣለዎ፣ ሃሌሉያ። ሽሙ ብርትዐ ኣለዎ፣ ሃሌሉያ። ሃሌሉያ፣ ሃሌሉያ። ስልጣን ኣለዎ ሽሙ፣ ሃሌሉያ። ሃሌሉያ። ኣብቲ ዝኸበደኩም ነገር ኩሉ ተዛረቡሉ ኣሕዋተይ፣ ሃሌሉያ። እግዚኣብሔር፣ ሃሌሉያ፣ ሃሌሉያ፣ ልዕሊ ኩሉ ስም ዝሃቦ፣ ሃሌሉያ፣ ስም ኢየሱስ ክርስቶስ፣ ሃሌሉያ። ኦ ስምካ ይባረክ ጎይታ። ሃሌሉያ፣ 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 ሃሌሉያ። ተባረክ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ወርቂ ካብ ብሩር ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ። ፍትወይ የሱስ ስኻ ትሕሸኒ፣ ካብ ወርቂ ካብ ብሩር ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ። መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይህደስ ተበርትዓኒ። መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። በቃ በቃ በረኸት እዝዩ በቃ፣ በቃ በቃ በረኸት እዝዩ በቃ፣ በቃ በቃ በረኸት ክብርኻ እዩ ጎይታ። በቃ በቃ በረኸት ክብርኻ እዩ ጎይታ። መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መኣዛኻ ተሸተተ፣ ህልውና ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። በቃ በቃ በረኸት እዝዩ በቃ፣ በቃ በረኸት እዝዩ በቃ፣ በቃ በቃ በረኸት ክብርኻ እዩ ጎይታ። በቃ በቃ በረኸት ክብርኻ እዩ ጎይታ። ሃሌሉያ። ክብርኻ ጥራይ የሱስ። ሃሌሉያ። ህላውነትካ ጥራይ ጎይታ። ኣብዚ ዘመን እዚ ስደለና ጎይታ። ሃሌሉያ። ሃሌሉያ። ፍትወይ የሱስ ስኻ ትሕሸኒ፣ ካብ ወርቂ ካብ ብሩር ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ። ፍትወይ የሱስ ስኻ ትሕሸኒ፣ ካብ ወርቂ ካብ ብሩር ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ፣ ክብርኻ በልጸኒ። ሃሌሉያ ኢየሱስ፣ ክብርኻ በልጸኒ ካብ ኩሉ ነገር ኢየሱስ። ህላውነትካ ጥራይ ኢየሱስ። ሃሌሉያ። ትናፍቕ፣ ከምኡውን ነፍሰይ ንዓኻ ትናፍቕ። ድሌተይ ኢኻ ሃረርታ ልበይ፣ ጸልማት ዘይህዞ ድሙቕ መብራህተይ። ከምቲ ኢራብ ዓይኒ ማያት ትናፍቕ፣ ከምኡውን ነፍሰይ ንዓኻ ትናፍቕ። ድሌተይ ኢኻ ሃረርታ ልበይ፣ ጸልማት ዘይህዞ ድሙቕ መብራህተይ። ከምቲ ኢራብ ዓይኒ ማያት ትናፍቕ፣ ንዓኻ ትናፍቕ። ድሌተይ ኢኻ ሃረርታ ልበይ፣ ጸልማት ዘይህዞ ድሙቕ መብራህተይ። በቃ በቃ በረኸት እዝዩ በቃ። በቃ በቃ በረኸት እዝዩ በቃ። በቃ በቃ በረኸት ክብርኻ እዩ ጎይታ። በቃ በቃ በረኸት ክብርኻ እዩ ጎይታ። መኣዛኻ ተሸተተ፣ ህልውናኻ ቤተይ ተመልአ። ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መኣዛኻ ተሸተተ፣ ህልውናኻ ቤተይ ተመልአ። ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። በቃ በቃ በረኸት እዝዩ በቃ። በቃ በቃ በረኸት እዝዩ በቃ። በቃ በቃ በረኸት ክብርኻ እዩ ጎይታ። በቃ በቃ በረኸት ክብርኻ እዩ ጎይታ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። ኢየሱስ፣ የብልካን ተመሳሳሊ ኢየሱስ። ሃሌሉያ፣ ሃሌሉያ። ኦ ኢየሱስ። ሃሌሉያ። ካብ ክብሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እየ መስዋዕቲ ከምጽኣልካ። ካብ ፍቅሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እየ መስዋዕቲ ዘምጽኣልካ። እፈትወካ እየ የሱስ፣ የሱስ፣ የሱስ። ኣፍቅረካ እየ የሱስ፣ የሱስ፣ የሱስ። እፈትወካ እየ የሱስ፣ የሱስ፣ የሱስ። እኣምነካ እየ የሱስ፣ የሱስ። ካብ ፍቅሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘለኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ። የሱስ፣ የሱስ፣ የሱስ። እኣምነካ እየ የሱስ፣ የሱስ፣ የሱስ። እፈርሃካ እየ የሱስ፣ የሱስ፣ የሱስ። ኣፍቅረካ እየ የሱስ፣ የሱስ፣ የሱስ። ሃሌሉያ የሱስ። ሃሌሉያ። ኣይበቃም ተመስገን ብልህም፣ ኣይበቃም ከፍ በል ብልህም፣ ኣይበቃም እኔ ባመልክህ፣ ኣይበቃም፣ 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 ኣይበቃም ተመስገን ብልህም፣ ኣይበቃም ከፍ በል ብልህም፣ ኣይበቃም እኔ ባመልክህ፣ ኣይበቃም፣ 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 ኣይበቃም ከፍ በል ብልህም፣ ኣይበቃም ተባረክ ብልህም፣ ኣይበቃም እኔ ባመልክህ፣ ሃሌሉያ፣ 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 ሃሌሉያ ኢየሱስ። ሃሌሉያ፣ ተመስጊንካ ዘይትጽገብ ጎይታ፣ ተወዲስካ ዘይትጽገብ ጎይታ። ሃሌሉያ፣ ኣምሊኽናካ ዘይትጽገብ ጎይታ። ሃሌሉያ፣ እልፍ ኣላፍ መላእኽቲ ዝሰግዱልካ። ሃሌሉያ፣ ቅዱስ እናበሉ ዝውድሱኻ ጎይታ። ሃሌሉያ፣ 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 ሃሌሉያ። ኣዕዋፍ ሰማይ ዝምብር። ሃሌሉያ፣ ማዳጋ ሳንታር። ሃሌሉያ፣ ሃሌሉያ። ኣጋንንቲ ዝንቅጥቀጡልካ ጎይታ። ሃሌሉያ፣ ሃሌሉያ፣ ሃሌሉያ ጎይታ። ንስኻ ዓብዪ ኢኻ። ሃሌሉያ። ብኣና ክትከብር ዝፈተኻ ስምካ ይባረኽ። ብኣና ክትምለኽ ዝፈተኻ ስምካ ይባረኽ። ሃሌሉያ፣ ሃሌሉያ። እስከ ጣቕዒትን እልልታን ነዚ ጎይታ እዚ። ሃሌሉያ፣ ሃሌሉያ። ኢየሱሰይ ከኽብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከኽብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ስቕ ኢለ፣ እድነቕ ኣለኹ ብህይወተይ፣ እዝክር እቲ ሕሉፈይ፣ ሎሚ ብኣኻ ብምንባረይ። እግረም ኣለኹ ብህይወተይ፣ እዝክር እቲ ሕሉፈይ፣ እድነቕ ኣለኹ ብኣቦይ። ሃሌሉያ። እስከ ዝተገረመ ሃሌሉያ በዚ ጎይታ እዚ። ሃሌሉያ። ዕለት ዕለት ዘደንቐና ጎይታ። ሃሌሉያ። ኢየሱስ። ኢየሱሰይ ዘኽብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከኽብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ስቕ ኢለ፣ እድነቕ ኣለኹ ብህይወተይ፣ እዝክር እቲ ሕሉፈይ፣ ሎሚ ብኣኻ ብምንባረይ። እግረም ኣለኹ ብህይወተይ፣ እዝክር እቲ ሕሉፈይ፣ እድነቕ ኣለኹ ብኣቦይ። ሃሌሉያ፣ ሃሌሉያ። እስኪ ዝተገረመ በዚ ጎይታ፣ ሃሌሉያ። ኣፍቂሩ፣ ሃሌሉያ። ሰባት ገይርና ኣሕዋተይ፣ ሃሌሉያ። ካብ ጸላኢ መንዚዑ፣ ሃሌሉያ። ናቱ ዝገበረና ጎይታ፣ ሃሌሉያ። ምኽንያት ኣለና ክነመስግኖ፣ ሃሌሉያ። ምኽንያት ኣለና ክንውድሶ። ኢየሱስ፣ ሃሌሉያ። ኢየሱሰይ ከክብረካ ምኽንያት ኣሎኒ፣ ዝውድኖን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከክብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ስቕ ኢለ፣ እድነቕ ኣለኹ። ንሓዋሩ ዝፈቱ ፈታዊ። ረኺባላ ነፍሰይ ሪማላ፣ ባኢልዋ ብፍቅሩ ተማሪኻላ። ባኢልዋ ብፍቅሩ ተማሪኻላ። ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ፈተወ ንሓዋሩ ዝፈቱ ፈታዊ። ረኺባላ ነፍሰይ ሪማላ፣ ባኢልዋ ብፍቅሩ ተማሪኻላ። ደስ ኢሉና ነፍሰይ ሪማላ፣ ደስ ኢልዋ ብፍቅሩ ተማሪኻላ። ረኺባላ ነፍሰይ ሪማላ፣ ባኢልዋ ብፍቅሩ ተማሪኻላ። ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ኪዳኑ ዘይጠልም ንዘመናት፣ ንዘመናት። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱዩ፣ ኣብ ከተማ ንሱዩ፣ መሰዋእተይ ንሱዩ፣ ንበይነይ ንሱዩ፣ ኣብ በረኻ ንሱዩ፣ ከተማ ንሱዩ፣ መሰዋእተይ ንሱዩ፣ ንበይነይ ንሱዩ። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ዘይለውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ። ዘይለውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱዩ፣ ኣብ ከተማ ንሱዩ፣ ምስ ኣሕዋተይ ንሱዩ፣ ንበይነይ ንሱዩ። ኣብ በረኻ ንሱዩ፣ ኣብ ከተማ ንሱዩ፣ ምስ ኣሕዋተይ ንሱዩ፣ ንበይነይ ንሱዩ። ሃሌሉያ። ሃሌሉያ። ዘይልወጥ ዘይለዋወጥ ጎይታ። ሃሌሉያ። ኢየሱስ ኣይልወጥን። ኢየሱስ። ሃሌሉያ። ሪማላ ባሪነዋ ብፍቅሩ ተማሪኻላ ደኺማላ ነፍሰይ ሪማላ ደስ ኢልዋ ብፍቅሩ ተማሪኻላ። ሃሌሉያ። እስኪ በዚ ጎይታ ተባረኸ። ሃሌሉያ። ኢየሱስ። ሃሌሉያ። ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ ግዜ ዘይለውጦ ኩነታት ኪዳኑ ዘይጠልም ንዘመናት ንዘመናት ነፍሰይ ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ ግዜ ዘይለውጦ ኩነታት ኪዳኑ ዘይጠልም ንዘመናት ንዘመናት ኣብ በረኻ ንሱዩ ኣብ ከተማ ንሱዩ ምስ ኣሕዋተይ ንሱዩ ንበይነይ ንሱዩ ኣብ ከተማ ንሱዩ ኣብ ከተማ ንሱዩ ምስ ኣሕዋተይ ንሱዩ ንበይነይ ንሱዩ። ሃሌሉያ። እስከ ጣቕዒት እልልታ ነዚ ጎይታ። ሃሌሉያ። ይተዓወጀሉ። ሃሌሉያ። ዓድሉ፣ ዓድሉ፣ ዓድሉ እስከ ነዚ ጎይታ እዚ። ሃሌሉያ። እስኪ እናሸብሸብና ሃሌሉያ ነዚ ጎይታ እዚ። ሃሌሉያ። ኣለኹ እድነቕ ኣለኹ ድህው እዝክር እቲ ሕሉፈይ ሎሚ ብኣኻ ብምንባረይ እግረም ኣለኹ ብህይወተይ እዝክር እቲ ሕሉፈይ እድነቕ ኣለኹ ብኣቦ። ሃሌሉያ። እድነቕ ኣለኹ እግረም ኣለኹ የሱስ ብኣኻ። ዘገርም ኣምላኽ እዩ ዘለና ኣሕዋተይ፣ ሃሌሉያ። መገረም ኣምላኽ እዩ ዘለና፣ ሃሌሉያ። እነምልኾ ኣምላኽ፣ ሃሌሉያ። ትማልን ሎምን ንዘለኣለም ያው ዝኾነ፣ ሃሌሉያ። ዘይለወጥ፣ ዘይለዋወጥ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሓንሳብ ምስ ኣፍቀረና፣ ሃሌሉያ፣ ንዘለኣለም ዘፍቅረና፣ ሃሌሉያ። ጎይታ፣ ሃሌሉያ፣ ሃሌሉያ፣ ሃሌሉያ። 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 ይረዳል፣ ይደግፋል፣ ጉልበት ይሆናል ጌታ። አይዞባይ ወገን ደራሽ ለምስኪኖች አለኝታ። ይረዳል፣ ይደግፋል፣ ጉልበት ይሆናል ጌታ። አይዞባይ ወገን ደራሽ ለምስኪኖች አለኝታ። ይረዳል፣ ይደግፋል፣ ጉልበት ይሆናል ጌታ። አይዞባይ ወገን ደራሽ ለምስኪኖች አለኝታ። ሃሌሉያ። እስከ ረዳኢ ዝኾነ ጎይታ ኣብ ማእኸልና ኣሎ። ሃሌሉያ። ደጋፊና ዝኾነ፣ ሃሌሉያ። ዝተረስዐ ነገር እኳ ተመሰለ፣ ሃሌሉያ፣ ንሱ ግን ኣይርስዕን እዩ፣ ንሱ ግን ኣይጥንጥን እዩ። ሓላዊኻ ኣይድቅስን እዩ፣ ኣይታኸስን እዩ፣ ጽሑፍ እዩ። ሃሌሉያ፣ ሃሌሉያ። ሰይጣን ይስማዕ እስከ። ሃሌሉያ። እስከ በልዎ፣ ሓላዊና ኣይድቅስን ኣይታኸስን በልዎ። ሃሌሉያ፣ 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 ሃሌሉያ። ዘይድቅስ ኣምላኽ ኣለና። ሃሌሉያ፣ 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 ሃሌሉያ። ኢየሱስ ተባረኽ፣ ኢየሱስ ተባረኽ፣ ኢየሱስ። ሃሌሉያ፣ ሃሌሉያ። ናትና ስራሕ ንዓኻ ጥራይ ምምላኽ እዩ ጎይታ። ሃሌሉያ። ናትና ስራሕ ንዓኻ ጥራይ ምኽባር እዩ ጎይታ። ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ፣ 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 ሃሌሉያ፣ ሃሌሉያ። ኢየሱስ፣ ትዝክረና ንስኻ ኢኻ ጎይታ። ሃሌሉያ። ዝተረስዐ ነገር ዝመስል ግን ብዓኻ ግን ኩሉ ሻዕ፣ ሃሌሉያ፣ ሃሌሉያ፣ ኣይትርስዕን ኢኻ፣ ኣይትጠንጥን ኢኻ ጎይታ። ሃሌሉያ፣ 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 ሃሌሉያ። ጎይታ፣ ጎይታ ተባረኽ። ሃሌሉያ። ስለ ጉባኤኻ ተባረኽ ጎይታ። ሃሌሉያ። ስለ ህዝብኻ ተባረኽ ጎይታ። ሃሌሉያ። ኣይትርስዕን ኢኻ፣ ኣይትጥንጥን ኢኻ ጎይታ። ሃሌሉያ፣ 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 ሃሌሉያ። ኢየሱስ፣ ንኹሉ ብምዱብ ግዜኡ ጽቡቕ ትገብር ጎይታ። ሃሌሉያ። ንኣምነካ ኢና ጎይታ። ትእመን ኢኻ እግዚኣብሔር ሆይ። ሃሌሉያ። ንዓኻ ኣሚኑ ዝሓፈረ የለን ጎይታ። ንዓኻ ተጸጊዑ ዝኸሰረ የለን ጎይታ። ንስኻ ናይ ህይወትና ጀማሪን ደምዳምን ኢኻ ጎይታ። ሃሌሉያ፣ ሃሌሉያ። ኢየሱስ፣ እግረም ኣለኹ ስቕ ኢለ፣ እድነቕ ኣለኹ ብህይወተይ፣ እዝክር እቲ ሕሉፈይ፣ ሎሚ ብኣኻ ብምንባረይ። እግረም ኣለኹ ብህይወተይ፣ እዝክር እቲ ሕሉፈይ፣ እድነቕ ኣለኹ ብኣቦይ። እግረም ኣለኹ ስቕ ኢለ፣ እድነቕ ኣለኹ ብህይወተይ፣ እዝክር እቲ ሕሉፈይ፣ ሎሚ ብኣኻ ብምንባረይ። እግረም ኣለኹ ብህይወተይ፣ እዝክር ኣለኹ ሕሉፈይ፣ እድነቕ ኣለኹ ብኣቦይ። ኣሕዋተይ፣ በዚ ጎይታ እዚ ክንድነቕ ይግብኣና። ሃሌሉያ። በዚ ጎይታ እዚ ክንግረም ይግብኣና ኣሕዋተይ። ትማሊ ዘስገረና ንሎሚ እውን እሙን እዩ እግዚኣብሔር። ትማሊ ዘሕለፈና ሎሚ እውን እሙን እዩ እግዚኣብሔር። እግዚኣብሔር ከም ቃሉ እዩ። ሃሌሉያ። ትማሊ ኣሳጊሩና እዩ። ትማሊ፣ ሃሌሉያ፣ ካብቲ ኣይንወጾን ኢና፣ ኣይንኽእሎን ኢና ዝበልናዮ ነገር ኣስጊሩና። ሃሌሉያ። ርኢና ኢና። ሃሌሉያ። ሎሚ እውን እግዚኣብሔር እሙን እዩ። ሃሌሉያ። ሎሚ እውን እግዚኣብሔር እሙን እዩ። ሃሌሉያ። ነታ ትሕለል ዘላ ነፍሲ፣ ሃሌሉያ፣ ሎሚ እውን እግዚኣብሔር እሙን እዩ። ሃሌሉያ። ሎሚ እውን እግዚኣብሔር ኣይተለወጠን። ሃሌሉያ። ሎሚ እግዚኣብሔር ኣይተለወጠን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ። ኩሉ ሻዕ ሰይጣንሲ እንታይ እዩ ዝገብር መስለኩም ኣሕዋተይ? ነቲ ሕሉፍ ዝሓለፍናዮ ነገር የረስዓና እሞ ኣብዚ ዘለናዮ ነገር ክነጉረምርም ይገብረና። እግዚኣብሔር ግን ኣሕዋተይ ካበይ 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 እዩ ኣስጊርና ኣሕዋተይ? ካብቲ፣ ሃሌሉያ፣ ተመዲብልና ዝነበረ፣ ሃሌሉያ፣ ሞት፣ ጥፍኣት፣ ሃሌሉያ፣ ኣሳጊሩ ብህይወት እኳ ኣንቢርና ኣሎ። ኣሜን፣ ሃሌሉያ። እስከ ነዚ ጎይታ እዚ ብዕልልታን ብጣቕዒትን፣ ሃሌሉያ፣ ኢየሱስ። የሱስ ጎይታ እዩ። የሱስ ኣምላኽ እዩ። ኦሬዲ ነቦ ሓፍትና ብዛዕባ ኤርትራ ስለ ዘጸለይትና ኢሚዲየትሊ ኣብኡ ከለኹ ናብ ክስታይ ክኣቱ እየ፣ ናብ ኣናውንስመንት። ቅድሚ ምጅማረይ ከኣ ስለ ሞባን ዕሽርን ንኦሚ ክጽውዓ እንድየ ክተመስግነልና እያ። ስለ ሞባን ዕሽርን ክንጽሊ ኢና። እግዚኣብሔር ጎይታ ሰራዊት፣ ንዓኻ ዝኸውን ነገር ከነምጽእ፣ ንናትካ ነገር እውን ክውዕል ክትረድኣና ብሽም የሱስ ክትባርኸና በዚ ሰዓት ንጸሊ ኣለና። እግዚኣብሔር ጎይታ ሰራዊት፣ ስለዚ ሞባን ዕሽርን ንባርኸካ ኣለና። እግዚኣብሔር ስርዓትካ ስለ ዝኾነ ንስርዓትካ እውን ስለ ነኽብር ንባርኸካ ኣለና። ስለ ኩሉ ነገር ተመስገን። ኣሜን። ኣሕዋትና እንዳዞሩ ከለዉ ክንጅምር ንሕና ኸዓ። ከመይ ቀኒኹም? እንኳዕ ብደሓን ብሰላም ናብ ቤት ኣምላኽ እንታይ ገበርኩም? መጻኹም። እግዚኣብሔር ከኣ ኣብ ዓመታትና እንታይ ወሲኹ? መዓልቲ ወሲኹስ ናብ ቤቱ ክንመጽእ እንታይ ገይሩና? ከኣልቲ ገይሩና። እዚ እውን ካብ መን እዩ? ካብኡ እዩ። ስለ ዝፈተዎ ከኣ ናብዚ እንታይ ገይርና? ኣምሪሕና። ናብ ብዙሕ ቦታ ክንከይድ ንኽእል ነይርና፣ ምሽ? እግሪ ዘለዎስ ናብ ብዙሕ እዩ ዝኸይድ፣ ምሽ? ናብዚ ክንመጽእ ስለ ዘኽኣለና ክብሪ ንዑ ይኹኖ። እስከ ነንሕድሕድና ነንጥቓና ዘሎ ሰላም ንበሎ። እንኳዕ ብደሓን መጻኻ እስከ ንበሎ። ሎሚ ከነገልግል ኢና፣ ኩላህና ኢና ከነገልግል። ካልኣይቲ ኣገልግሎትና ኸዓ ሞባይል ዘለዎ እዩ ዘገልግል። ገዛ ምስ ኮትኩም ብዙሓት ኣሕዋት ኣይመፁን። ሞባይል ዘለዎ እንታይ ክገብር እዩ ማለት እዩ? ከገልግል እዩ። ዘይረኣኹሞም ኣሕዋትኩም መሰጅ ክትሰድሎምን ክትድውሉሎም ኢኹም። እንታይ ኾንኩም ዘይመጻኹም ክትብልዎም ኢኹም። ሎሚ መን እዩ ዘገልግል? ሞባይል ዘለዎን ኢድ ዘለዎን ክዛረብ ዝኽእል እንታይ ይገብር እዩ ማለት እዩ? ነጻ ኣገልግሎት እያ እዚኣ። ጸጋ ገለ ኣይተድልያን እያ። ሞባይል ዘለዎ እዩ ዘገልግል። ከነገልግል ኢና ምሽ? ዘይረኣኹሞም ኣሕዋትኩም ደሃዮም ግበሩ። ንሕና ንገብር ኢና፣ እቶን ናይ ጉሩብ ጠርነፍቲ ይገብሩ እዮም፣ ንሕና ኸዓ ክንብል ኢና። እዚ ኸዓ ተወሳኺ ኣገልግሎት እዩ። ድሕሪ ሕጂ ዘይረኣናዮ ኣሕዋትና ደሃዩ ክንገብር ኢና። የሱስ ጎይታ እዩ። ኩሉ መደባት ከም ቀደሙ እዩ ዘሎ፣ ንፈልጦ ኢና። ኣብኡ ኾና ኢሚድየትሊ ናብታ ናይ ሶኒ ክስታይ ክንገብር ኢና። ሶኒ ብጣዕሚ ጽቡቕ ንመሃር ኣለና፣ ዳዊት እቲ ኣገልጋሊ ንመሃር ኣለና እሞ ምጹ ፓርቲሲፔት ግበሩ። ነዚ ግዜ ኮለና እንታይ ንገበረሉ? ንጠቐመሉ። ብሕልፊ ሲንግል ኮለኻ ኢኻ እንታይ ትገብር ማለት እዩ? ትጎይ። 2 ዓመት ሙሉእ ሲ ክንጽሊ ኣኽኢሉና እግዚኣብሔር፣ ምሽ? እቶም ጀመርና ብሓንሳብ ንዝክሮ ኢና። 2 ዓመት ሙሉእ ብጸጉ፣ ሕጂ ኸዓ ይቐጽለና ኣሎ። ምሳና ኸዓ እንታይ ግበሩ ንስኻትኩም? ኣልጊብኩም ምሳና እንዳጸለኹም እንታይ ግበሩ? ኪዱ። እንታይ በጺሕና ኣለና መሲልኩም? ዳዊት እንዲና ንመሃር ዘለና፣ ብካራክተር ዳዊት እንዳተደነቕና ኢና ንኸይድ ዘለና። ናይ ኔክስት ጽባሕ ንመሃራ ኸዓ ካብ ዳዊት ሓንቲ ተኸራይ እሙንን ነባይንን እዩ ነይሩ። ከመይ ገይሩ ይናብየን ከም ዝነበረ እንተናባጊዑ እንዳገበርና ክንሪኦ ኢና ማለት እዩ። ምጹ ፓርቲሲፔት ግበሩ። ሓድሽ ኣናውንስመንት፣ ኔክስት ሰንበት ዕለት 20 ኣጎስት ማለት እዩ፣ ጥምቀት ኣሎ። ክትወስዱ ትደልዩ፣ ብዝኾነ ምኽንያት ዘይወሰድኩሞ ንፓስተር ሙሴን ንፓስተር በረኸትን ክስታይ ግበርዎ ማለት እዩ። ርኸብዎም፣ ኮንታክት ግበርዎ ማለት እዩ። እታ ኔክስት ዊክ ዘላትና 19 ኣጎስት ኸዓ መርዓ ኣላትና እንድያ። ከመዩ ሰዓታቱ ኣበዩ ኣብ ቫይበር እንታይ ክንገብሮ ኢና ማለት እዩ? ክንሰዶ ኢና ማለት እዩ። እታ መርዓ ዘኪርኩም ኣለኹም? ቀዳም እያ። ኣብ ቫይበር ቸክ ምግባር ናይ መን ታራ እዩ ማለት እዩ? ናህና ታራ ማለት እዩ። የሱስ ጎይታ እዩ። ሕጂ ኸዓ ንሳሊ ክጽዋዕ እየ። ንመንፈስ ኣምላኽን ንሳሊን እዚ ቦታ ክጎድፎ እየ። ሳሊ ከም ናይ ፍራይደይ ጌርኪ ከም ድላይኪ ክስታይ ግበር፣ ተንቀሳቐሲ። It's yours። ሕጂ ኸዓ ንመንፈስ ኣምላኽ ከዓ በቃ ከም ደለናዮ በቃ ዘይኮነስ ከም ትደልዮ ክንብሎ ኢና። ከም በቃ ከምኡ ክንብሎ ኢና። በቃ እስኪ ክንክፈተሉ፣ በቃ መንፈስካስ በቃ ኣይተዓጸው፣ ልበይስ ክፉት ግበሮ ክንብሎ ኢና። ከምኡ እንዳበልና ኮልና ንሳሊ ናብዚ ቦታ ክጽዋዕ እየ። ሃሌሉያ፣ እግዚኣብሔር ዝተመስገነ ይኹን። ከመይ ቀኒኹም? ክብሪ ንሽሙ ይኹን። ኣሜን። ሃሌሉያ። ዝሓለፈ ሃይኪንግ ከመይ ነይሩ? ሳመር ኩሉ ሰላም ድዩ? ኣይተኻእልኩምን ኣለኹም። በቃ በቲ ሕፀ፣ በቲ መርዓ፣ በቲ ምምራቕ፣ ምስግንቲ ብቐዳማይ ተመሪቓ። ደስ ዝብል፣ ክብሪ ንኣምላኽ ይኹን። ጎይታ ሰናይ እዩ። Thank you። ክብሪ ንእግዚኣብሔር ይኹን። ሃሌሉያ፣ ስሙ ይባረኽ። ሓደ ሰብ እኳ በይኑ ኮፍ ኣይብል፣ ብሓንሳብ ተታሒዝኩም ኮፍ በሉ። ሃሌሉያ፣ እግዚኣብሔር ይመስገን። ደጊመ ኣብ ማእከልኩም ምዃነይ ደስ ይብለኒ። ክብሪ ነቲ ዓቢ ሽሙ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ድልዋት ዲኹም ቃል ኣምላኽ ንምስማዕ? ሃሌሉያ፣ እግዚኣብሔር ይባረኽ። ኩላህና ናብ ያዕቆብ ምዕራፍ 1 ጥቕሲ 21 ክንከይድ ኢና። እግዚኣብሔር ይመስገን። ሃሌሉያ። ዤላ ራባዲናማስ መንፈስ ቅዱስ። ሃሌሉያ። ብትኹል ቃል ምሕዳስ ወይ ድማ ዝደለኹም ኣርእስቲ ክትህቦ ትኽእሉ ኢኹም። ብቃል ምሕዳስ፣ ብትኹል ቃል ምሕዳስ ዝብል ሓሳብ ክንርኢ ኢና። እግዚኣብሔር ይመስገን። ሃሌሉያ። እቲ ቃል ከንብቦ እሞ ክንጽሊ ኢና። ከምቲ መንፈስ ቅዱስ ዝበለና ከዓ ከምኡ ከዓ ክንከውን ኢና። ሎማዓንቲ ኣነ ክመጽእ ከለኹ ብጣዕሚ ኤክስፔክትድ ኮይነ እየ መጽእ። እግዚኣብሔር ይመስገን። እግዚኣብሔር ሲ ኦልሬዲ ብጸሎት ብወርሽፕ ክዛረበና ጸኒሑ፣ ብኣምልኾ ክዛረበና ጸኒሑ፣ ብቃሉ ድማ ክዛረበና። እግዚኣብሔር ይመስገን። ልክዕ ከም ጎይታ ከም ዝረዳኒ ከም ባይብል ስታዲ ዓይነት ገይረ እየ ከቕርቦ። ሶ ጥቕስታት ብዙሕ ክንርኢ ኢና። እግዚኣብሔር ይመስገን። መጀመርያ እቲ ሓሳብ ከምዚ ይብል። ሃሌሉያ። ያዕቆብ ምዕራፍ 1 ጥቕሲ 21። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ፣ ነቲ ንነብስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ሃሌሉያ። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ፣ ነቲ ንነብስኹም፣ ሃሌሉያ፣ ከድሕና ዝከኣሎ ትኹል ቃል እውን ብገርህነት እንታይ ግበርዎ? ተቐበልዎ። ስሙ ይባረኽ። ሃሌሉያ። ክንጽሊ ኢና። እግዚኣብሔር ይመስገን። ሃሌሉያ። ንሱ ነቲ ህያው ቃሉ፣ ሃሌሉያ፣ ክገልጸልና፣ ሃሌሉያ፣ ክገልሃልና፣ ሃሌሉያ፣ ምርዳእ ክንረክብ ኣብ ቃሉ ሎማዓንቲ፣ ሃሌሉያ። ናይ ኣእምሮ ምንጋፍ፣ ናይ ኣተሓሳስባ ምንጋፍ፣ ሃሌሉያ፣ ናይ ኣካይዳ ምንጋፍ፣ ሃሌሉያ፣ ክኾነልና በዚ መዓልቲ እዚ ብቃሉ፣ ሃሌሉያ። እግዚኣብሔር ቃሉ ብኸንቱ ኣይለቅቕን እዩ። ሃሌሉያ። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ ሃሌሉያ፣ እቲ ናብ ኩሉ ሓቂ ዝመርሕ ብሩኽ መንፈስ፣ ሃሌሉያ፣ ህያው መንፈስ፣ ሃሌሉያ፣ ንየሱስ ዘኽብር ህያው መንፈስ፣ ሃሌሉያ፣ ኣብ ማእከልና ንዓ፣ ሃሌሉያ፣ ኣብ ማእከልና ተመላለስ፣ ሃሌሉያ። ህልውናኻ ምሳና ኣሎ፣ ሃሌሉያ። ሕጂ ድማ ቃልካ ግለጸልና፣ ሃሌሉያ። ኣሕዋተይ ጸልዩ፣ ሃሌሉያ። ካብ እግዚኣብሔር ሎማዓንቲ እንታይ ክትቀበሉ ኢኹም መጺኹም? ሃሌሉያ። ልብኹም ኣርሕብሉ፣ ሃሌሉያ። ልብኹም ተዳለዉ፣ ሃሌሉያ። ሃሌሉያ፣ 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 ሃሌሉያ። ኤራ ሃዲላ ራባ ሼክላ ራባ ዱና ማያ መንፈስ ቅዱስ። ሃሌሉያ። ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ጽቡቕ ጌርካለይ ኢኻ እሞ ክባርኸካ እየ፣ ክባርኸካ እየ፣ ክባርኸካ እየ። ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ጽቡቕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ሰናይ ጌርካለይ ኢኻ እሞ ክባርኸካ እየ፣ ክባርኸካ እየ፣ ክባርኸካ እየ። ሃሌሉያ፣ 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 ሃሌሉያ። ካብ ቃሉ፣ ሃሌሉያ፣ ቃልካ ልኢኽካ እተናግፍ ኣምላኽ፣ ሃሌሉያ። ወይ ሽሩን፣ ሃሌሉያ። ንረድኤት ኣብ ሰማያት ዝተወጣሕካ ኣምላኽ ዝመስለካ የለን። ሃሌሉያ፣ ሃሌሉያ፣ ሃሌሉያ። በተን ህያዋን ቃላት ጽምካ እትረድእ ኣምላኽ፣ እትድግፍ ኣምላኽ ንባረኸካ ኣለና። ሃሌሉያ። ሎሚ ድማ እግዚኣብሔር እጽሊ ኣለኹ፣ ቃልካ ክትለቅቕ እግዚኣብሔር ኣቦ፣ ንደቅኻ እግዚኣብሔር ብቓልካ ከተጽግበና እግዚኣብሔር ኣምላኸ። ሃሌሉያ። ኣብ ህይወትና፣ ኣብ መንገድና፣ ሃሌሉያ፣ ምጥዓይ ክኸውን፣ ሃሌሉያ፣ ህይወት ክኸውን፣ ሃሌሉያ፣ ምቕናዕ ክኸውን ይጸሊ ኣለኹ እግዚኣብሔር ኣምላኸይ፣ ብሽም ኢየሱስ ክርስቶስ። ሃሌሉያ። ንኣእምሮ ዝኸብድ ዘበለ፣ ንልቢ ዝኸብድ ዘበለ በዚ ሰዓት እዚ በኢየሱስ ክርስቶስ ስም ይኣስሮ ኣለኹ። ሃሌሉያ። ኣብዚ ቦታ እዚ ቦታ የብልካን፣ ስፍራ የብልካን። ሃሌሉያ። ብሽም ኢየሱስ ክርስቶስ፣ ሃሌሉያ። ክሰርቕ፣ ክሓርድ፣ ከጥፍእ ኢሉ ዝመጽእ ዘበለ ኩሉ በኢየሱስ ክርስቶስ ስም ገደብ ይገብረሉ ኣለኹ። ሃሌሉያ። ሃሌሉያ። ኣነ ነቲ ኣባይ ዘሎ መንፈስ ኣምላኽን፣ ሃሌሉያ፣ ኣብዚ ቦታ ስለ ዘለና፣ ሃሌሉያ፣ ቦታ የብልካን፣ ሃሌሉያ፣ ስልጣን የብልካን፣ ሃሌሉያ፣ በኢየሱስ ክርስቶስ ስም፣ ሃሌሉያ፣ ብሽም ኢየሱስ ክርስቶስ፣ ሃሌሉያ። ምብዕዛዝ ዝለቅቕ ዘበለ ኩሉ፣ ኮንፊውዥን ዝለቅቕ ዘበለ ኩሉ በኢየሱስ ስም ጸጥ የብሎ ኣለኹ። ሓይሊ የብልካን፣ ሃሌሉያ። ሎሚ ግና ብሓይሊ ቃሉ ክንናገፍ ኢና። ሎሚ ግና ብሓይሊ ቃሉ ክንፍወስ ኢና። ሎሚ ግና ብሓይሊ ቃሉ ደው ክንብል ኢና። ሃሌሉያ። ሎሚ ግና ብሓይሊ ቃሉ ምፍዋስ ክኸውን እዩ። ሃሌሉያ፣ ሃሌሉያ። መንፈስ ቅዱስ ስምካ ይባረኽ። ሃሌሉያ፣ ሃሌሉያ። ዓቢ ክነስኻስ ንሓደ እኳ ኣይትነዕቕን። ሃሌሉያ። ጽሑፍ እዩ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ንዝደኸመት ነፍሲ ምብርታዕ ይኹነላ። ሃሌሉያ። ንዝተሓለለት ነፍሲ፣ ሃሌሉያ፣ ዘይቲ መንፈስ ቅዱስ ይፍሰሰላ። ሃሌሉያ። ማካራ ዲና ማያ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ። ሃሌሉያ። ካብ ቅብኣትካ ዝተላዕለ፣ ሃሌሉያ፣ ካብ ህልውናኻ ዝተላዕለ፣ ሃሌሉያ፣ ጎይታ ንስኻ ኣብዚ ምህላውካ ካብ ዝተላዕለ፣ ሃሌሉያ፣ ብሽም ኢየሱስ ክርስቶስ ኣርዑት ዘበለ ይሰበር፣ ኣርዑት ዘበለ ይሰበር በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። ሰማያትና ኩሉ ብመንፈስካ ነጽርዮ ኣለና። ሃሌሉያ፣ ሃሌሉያ። ክብሪ ንዓኻ ይኹን ጎይታ። ባርያኻ ድማ ክትድግፈኒ ይጸሊ ኣለኹ። ነቲ ኣብ ልበይ ዝመላእካዮ ቃልካ እግዚኣብሔር ኣቦ፣ ብትኽክል እግዚኣብሔር፣ ብጸጋ እግዚኣብሔር፣ ብቕብኣት እግዚኣብሔር ክለቆ ብሽም የሱስ ክትረድኣኒ ይጸሊ ኣለኹ። ኩሉ ክብሪ ተጠቕሊሉ ንዓኻ ይኹን። ሃሌሉያ። ብሽም የሱስ ኩሉ ሰብ እንታይ ይበል? ኣሜን ይበል። ሃሌሉያ። ሓደ ሰብ ጥራይ ድዩ ሰሚዐ? ሃሌሉያ። ስሙ ይባረኽ። ደጊሙ እቲ ቃል እንታይ ይብል? ስለዚ ንርኽሰት ዘበለን ብዝሒ ክፍኣት እንታይ ግበሩ? ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት እንታይ ግበርዎ? ተቐበልዎ ኢሉ። እግዚኣብሔር ይባረኽ። ያዕቆብ ነዚ ክጽሕፎ ከሎ፣ ሃሌሉያ፣ ኦብቪየስሊ ያዕቆብ ኣይሁዳዊ እዩ፣ ምሽ? ግን ንኣይሁድ ኣይኮነን ተጻሒፉ፣ ንኣመንቲ ንኣሕዋት እዩ ተጻሒፉ። ነቶም ብክርስቶስ የሱስ ኣሚኖም ዝደሓኑ፣ ድሕነት ዝረኸቡ ንዕኦም እዩ ዝጽሕፍዎ ዘሎ፣ ምሽ? ኣሕዋተይ ይብል። ልዕሊ 15 ከባብን ልዕሊኡን ሜቢ ዝኸውን ግዜ ኣሕዋተይ እንዳበለ ኣብዚ መጽሓፍ እዚ ይዛረብ ኣሎ። ስለዚ ሓደ ነገር ቅድሚ ኣጥሊቕና ምዃንና ክርድኣና ዘለዎ፣ ሃሌሉያ፣ እዚ መጽሓፍ እዚ ንዓይን ንዓኻን ብክርስቶስ የሱስ ኣሚኖም ዝደሓኑ፣ ናይ ዘለኣለም ህይወት ዝረኸቡ፣ ውሉድ ኣምላኽ ዝኾኑ ንዕኦም ዝተጻሕፈ እዩ። ስለዚ ክጽሕፈሎም ከሎ እንታይ ኢልዎም? ነቲ ንነፍስኹም ከድሕና ዝከኣሎ፣ ሃሌሉያ፣ ትኹል ቃል እንታይ ግበርዎ? ብገርህነት ተቐበልዎ ኢሉ። እግዚኣብሔር ይባረኽ። ገርህነት ማለት እንታይ ማለት እዩ? What's meekness ኣብዚ ዝብሎ? Receive the word in meekness። ሃሌሉያ። ብገርህነት ነቲ ቃል እንታይ ገበርዎ ኢሉ? ተቐበልዎ። ገርህነት ማለት እንታይ ማለት እዩ? ትሕትና ማለት እዩ። ሓደ ቅኑዕ ዝኾነ ልቢ ዘለዎ ሰብ፣ ንኽመሃር ኪሪዮሲቲ፣ ህንጡይነት ዘለዎ ሰብ ብግርሁ ተቐበልዎ፣ በቃ ከም ዘለዎ። ሃሌሉያ። ኩሉ ሰብ ትሑት ዝኾነ ሰብ፣ ሚክነስ፣ ገርሂ ዝኾነ ሰብ ኩሉ ሳዕ ናይ ምምሃር ልቢ ድማ ኣለዎ። ስለዚ ያዕቆብ እንታይ ይብል ኣሎ ኣብዚ? ነቲ፣ ሃሌሉያ፣ ንነፍስኹም ከድሕና ዝከኣሎ ትኹል ቃል ብምንታይ ተቐበልዎ? ብገርህነት ተቐበልዎ እዩ። ጎይታ ክዛረብ ከሎ እንታይ ኢሉ? ከም ቆልዓ ኮይኑ እንተዘይኮይኑስ ሓደ እኳ ናብ መንግስቲ ኣምላኽ ዝኣቱ የለን ኢሉ፣ ምሽ ዶኒ? ናይ ቆልዓ ባህሪ እንታይ እዩ? ግርህነት እዩ። ህንጡይነት ኣለዎ። ክፈልጥ ክመሃር ይደሊ። ከም ዘለዎ ብዘይ ምሕሳብ፣ ማለት ብዘይ ምሕሳብ ዘይኮነስ ካልኩሌት ብዘይ ምግባር ዝኾነ ነገር እንታይ ይገብር? ይቕበል። ስለዚ ኣብዚ ድማ ያዕቆብ ነቲ ሃሌሉያ ንነፍስኹም ከድሕና ዝከኣሎ ትኹል ቃል ብገርህነት እንታይ ግበርዎ? ተቐበልዎ ኢሉ። እግዚኣብሔር ይመስገን። ስለዚ ግሩህ ዝኾነ ሰብ እንታይ እዩ? ትሑት ዝኾነ ሰብ እዩ ማለት እዩ። ዝመሃር ሰብ እዩ ማለት እዩ። ፈሊጠ ኢሉ ልዕል ልዕል ዝብል ዘይኮነ ዝመሃር ሰብ እዩ። ሃሌሉያ። እዚኣ ሕዝዋ። እታ ካልኣይቲ ኸ እንታይ ኢሉ? ትኹል ቃል። ነየናይ? ነቲ ትኹል ቃልስ ብግርህነት ተቐበልዎ ኢሉ። Receive the implanted word of God ይብል። ትኹል ቃል ማለት ትኹል እንታይ እዩ? ኦልሬዲ ኣብ ሓደ ነገር እንታይ ዝኾነ? ዝተተኽለ ነገር ማለት እዩ። To be implanted ማለት like you implant something inside something else ማለት እዩ። ስለዚ ሓደ ዝሕዞ ነገር ክህሉ ኣለዎ ማለት እዩ፣ ምሽ ዶ? ንኣብነት ሲ ዓንዲ ክትተክል ተኾንካ ሲ ናቱ ዝኾነ ፋውንዴሽን ክህልዎ ኣለዎ። ኣብዚ ዘርኢ ሱቕ ኢለ እንድሕር ደርቤስ ክበቁል ኣይክእልን እዩ፣ ምሽ ዶ? ሓመድ ክህልዎ ኣሎ። ኣብ ውሽጢ ሓደ ነገር ኢኻ እንታይ ትገብሮ? ትተኽሎ። ስለዚ ኣብዚ ድማ ነቲ ትኹል ቃል ብግርህነት ተቐበልዎ ክብል ከሎ ኦልሬዲ ኣባና ዝተተኽለ ቃል ኣሎ። እንታይ ኢሉ? ብመጀመርያ ቃል ነበረ፣ እቲ ቃል ድማኒ ኣብ ኣምላኽ ነበረ፣ እቲ ቃል ድማ መን ነበረ ኢሉ? ኣምላኽ ነበረ ኢሉ። ጸጋን ሓቅን መሊእዎ ኸ ኣባና እንታይ ገበረ ኢሉ? ሓደረ ኢሉ። ስለዚ ነቲ ትኹል ቃል ብግርህነት ተቐበልዎ ክብል ከሎ ኦልሬዲ ኣባና ዝተተኽለ ናይ ድሕነት ስራሕ ኣሎ። ንክርስቶስ፣ ንወንጌል፣ ንየሱስ ብምንታይ ተቐቢልናዮ? ቃሉ ብምፍላጥ፣ ነቲ ቃል ስለ ዝተቐበልናዮ፣ ምሽ ዶኒ? ስለዚ ኣብዚ ድማ ዝብል ዘሎ፣ ኦኬ፣ መንፈስኩም እንታይ ገይሩ እዩ? ድሒኑ እዩ። ስለዚ ነፍስኹም ድማ መታን ክድሕንሲ ነቲ ትኹል ቃል፣ ሃሌሉያ፣ ብገርህነት እንታይ ግበርዎ? ተቐበልዎ ኢሉ። ስለዚ ኦልሬዲ ብምድሓን ዝተቐበልናዮ ውህበት ኣብ ውሽጥና ኣሎ። ናይ ምድሓን ውህበት ኣለና፣ ምሽ ዶ? ድሒንና ኢና። ዘይደሓነ ሰብ ኣሎ ድዩ? ሃሌሉያ፣ ክብሪ ንስሙ ይኹን። ስለዚ ልክዕ ከምቲ ጊፍት ምስ ተቐበልካስ ኣንፓክ ትገብሮ፣ ኣብዚ ድማ ንኸምኡ መንፈስኩም ድሒኑ፣ ድሒንኩም ኢኹም። ነፍስኹም መእታን ክድሕን ነቲ ቃል ከዓ፣ ነቲ ትኹል ቃል፣ ኦልሬዲ ዝተተኽለ ቃል ብግርህነት ተቐበልዎ። ስለዚ ነቲ ዝደሓናሉ ምድሓን ኣንፓክ ክንገብሮ ከለና፣ ኣብ ህይወት ክንነብር ከለና እንታይ እዩ ዝበሃል? ሳንክቲፊኬሽን ይበሃል፣ ምሽ ዶ? እንዳ ነጻህና፣ እንዳ ደሓንና ንኸይድ። ኣየናይ? ነፍስና። ኦኬ። ምስ ደሓንና እንታይና እዩ ድሒኑ ብሩኻት? መንፈስና ህያው ኮይኑ፣ ምሽ ዶኒ? በቲ ህያው ቃልሲ ህያው ኮይኑ መንፈስና። መንፈስና ድሒኑ እዩ፣ ፐርፌክት ኮይኑ እዩ። ስለዚ ሲ መንፈሰይ ንኽድሕን ወይ ድማ በቃ ናብ ፍጹምነት፣ ናብ ብሉጽነት መእታን ክመጽእ ኢለ ዝገብሮ ነገርስ የለን። ኦልሬዲ ንጎይታ ምስ ተቐበልኩ መንፈሰይ ህያው ኮይኑ እዩ። ሃሌሉያ። ኣዳምን ሄዋንን ምስ ሓጥኡስ ካብ ኣምላኽ እንታይ ኮይኖም? ሰፕሬትድ ኮይኖም። ብምንታይ እዮም ተፈልዮም? ብመንፈሶም፣ ራይት? That's why እቲ መንፈሶም ኣብ ውሽጦም እንታይ ዝገበረ? ዝሞተ። ብስጋኦም ግን ነይሮም። ስለዚ ክርስቶስ ዝመጸ፣ ወንጌል ዝተሰብከ ድማ መንፈስና እንታይ ክገብር እዩ? ንኽድሕን እዩ። እቶም ንኣምላኽ ዝሰግድሉስ ብሓቅን ብመንፈስን ክሰግድሉ ይግባእ ኢሉ። እግዚኣብሔር ይመስገን፣ ምሽ ዶ? ኣካልና ኸ፣ ፊዚካል ናህና ባዲ ኸ እንታይ እዩ? ስጋና እንዳሰቐልናዮ ንኸይድ። እዚ ኣካልና ግና እንዳበስበሰ ዝኸይድ እዩ። ክርስቶስ ምስ መጸ፣ ምግላጽ ክርስቶስ ምስ ኮነ ግና ናብ ፍጹም ፐርፌክሽን እንታይ ክኸውን እዩ? ክልወጥ እዩ። ዝክሩ ተኾንኩም ጎይታ ምስ ደሓነስ እቶም ደቀ መዛሙርቱ ተኣኪቦም ከለኹስ እንታይ ብመንደቕ ሓሊፉ ኣብ ዕጹው ኣትይዎም፣ ምሽ ዶኒ? That was not the physical body ኣይኮነን ነይሩ፣ ዝተለወጠ ባዲ እዩ ነይሩ። ልክዕ ከምዚ ሕጂ ኣብ ፊልም ንሪኦ ገለ ከምኡ ዝገብሮ ሳይንስ ፊክሽን ዓይነት፣ by the way፣ ካብ መጽሓፍ ቅዱስ ዝመጸ እዩ። That's from where they take it, right? ስለዚ መንፈስና ድሒኑ እዩ፣ ኣካልና ነፍስና ድማ ንሲ ሕጂ እኳ እንተበስበሰ ኢሉ፣ ዳሕራይ ግናስ ብዘይልወጥ ክብሪ እንታይ ክገብር እዩ? ክቕየር እዩ ኢሉ። ነፍስና ኸ፣ ሃሌሉያ፣ ካብታ ጎይታ ተቐቢልና ዝደሓንናላ መዓልቲ ጀሚሩ ናይ ምድሓን፣ ናይ ምጥዓይ፣ ሃሌሉያ፣ ናይ ምዕራይ፣ ናይ ምልዋጥ ፕሮሰሱ እንታይ ገይሩ እዩ? ጀሚሩ እዩ፣ ደይ ዋን ኢሉ። ስጋብታ ክርስቶስ ዝመጽእ ግና እንዳተለወጠ፣ እንዳደሓነ እዩ ዝኸይድ ማለት እዩ። ስለዚ ያዕቆብ ኣብዚ ሓደ ፋውንዴሽን እየ ዘትሕዝ ዘለኹ ቅድሚ ዲብ ምኻንና ማለት እዩ። ያዕቆብ ኣብ ሰው ነቲ ንነፍስኹም ከድሕና ዝግብኦ ቃል፣ ትኹል ቃልስ እንታይ ግበርዎ? ብገርህነት ተቐበልዎ ኢሉ። እግዚኣብሔር ይመስገን። ስለዚ ነፍስና እንታይ ዘጠቓለለ እዩ? ኣተሓሳስባና፣ our thoughts፣ ምሽ ዶኒ? ስጋና፣ our body። ስምዒትና፣ ኢሞሽንና፣ ኤን ፍቓድና፣ ዊል ድማኒ። እዚ ሰለስቲኡ ዝሓቆፈ እንታይ ይበሃል? ነፍሲ ይበሃል፣ ራይት? ስለዚ ነፍሰይ ዝድሕንሲ ጾምን ጸሎትን ብምሓዝ ኣይኮነን። ነቲ ቃል ሓቂ ኣፕላይ ብምግባር እንታይ ዝገብሮ? ዘናግፎ፣ ስትሮንግሆልድ ዝኾነ ዝናገፍሲ ነቲ ትኹል ቃል ብምብላዕ እዩ ማለት እዩ። እግዚኣብሔር ይመስገን። ክብሪ ንሽሙ ይኹን። ኣሜን። ዳትስ ዋይ ናቱ ፕሮሰስ ድማ እቲ ሳንክቲፊኬሽን ዝበሃል። ስለዚ ነዚ ኣብ ሮሜ ምዕራፍ 12 ጥቕሲ 2 እንታይ ይብሎ? ብምሕዳስ እንታይኩም? በልዋ ኣጆኹም፣ ያ ብሓንሳብ ኢና፣ ብምሕዳስ ሓሳብኩም፣ ብምሕዳስ መንፈስኩም፣ ብምሕዳስ ኣካልኩም ይብል ድዩ? ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ እንታይ ትግበርዋ? ኣይትምሰልዋ። ብምንታይ ኢና ንልወጥ? ብምሕዳስ ሓሳብና። እንታይ እዩ ዝሕድስ? እቲ ቃል ክርስቶስ። ሃሌሉያ፣ ስሙ ይባረኽ። ኣሜን። ስለዚ ዓለም እንታይ ትብል? ኣነ ነቲ ንዓይ ጽቡቕ ዝኾነ፣ ቅኑዕ ዝኾነ፣ ብሉጽ ዝኾነ ነገር እንታይ ይገብረ? ይፈልጥ እየ ትብል። ስለዚ እንታይ ይበሃል? እታ ጽቡቕን ክፉእን እትፈልጥ ኦም። ከም ኣመንቲ ንሕና ግና፣ ከም ዝደሓንና ግና፣ ኣተሓሳስባናን ዘረባናን ግን እንታይ ክኸውን ዘለዎ? እቲ ጎይታ ዝበለለይ ጽቡቕን ቅኑዕን ብሉጽን ዝኾነ ነገር እየ ዝመርጽ እምበር፣ ኣነ ንባዕለይ ኣይፈልጥን እየ ዝብል። ትኽክል ኣይኮነን። ኦም ህይወት ክኸውን ኣሎ ማለት እዩ። ስለዚ ብምሕዳስ ሓሳብኩም ተለወጡ እምበር፣ ነዚ ዓለም እዚኣስ እንታይ ግበርዋ ኢሉ? ኣይትምሰልዋ ኢሉ። እግዚኣብሔር ይመስገን። ስለዚ ነብስና ኩሉ ሰዓት ጸጽባሕ ብቃል ክርስቶስ እንዳተሓደሰ፣ እንዳተለወጠ ዝኸይድን ክኸይድ ዝግብኦን እዩ። ዳትስ ዋይ ኢና ሰብ ሳምታይምስ ክንርኢ ከለና ኮነ፣ እወ፣ ስለ ዝደሓነ መንፈሱ ግናኸ ስቲል ግና ኣነባብርኡን ኣመላኻኽትኡን ኣካይድኡን ኩሉ ግና እንታይ እዩ? ቻይልድሽ ዝኾነ፣ በቃ ቆልዓ ዝኾነ፣ እዚ ዓቢ ማቹር ዘይኮነ፣ ብስለት ዘይብሉ ዝኸውን። ድሒኑ እዩ ግን ደምሾ? ያ፣ ኦፍ ኮርስ ድሒንዎ። እዚ ግን ናብ ብስለት ግን ኣይመጸን ኣሎ። ስለዚ ናብ ብስለት ዝመጽእ እዚ ድማኒ ነቲ ቃሉ ፈሊጠ ክፈልጦ ጥራይ ዘይኮንኩ ድማኒ ክገብሮ ከለኹ፣ ኣፕላይ ክገብሮ ከለኹ፣ እግዚኣብሔር ይመስገን። ዳትስ ዋይ ኢየሱስ ክርስቶስ እንታይ ኢሉ ኣብ ማቴዎስ ክዛረብ ከሎስ፣ ካብ ልቢ ክፉእ ሓሳብ፣ ቅትለት፣ ዝሙት ወዘተ ዘበለስ እንታይ ይገብር ኢሉ? ይወፅእ ኢሉ። ካበይ? ካብ ልቢ። ኦኬ። ካበይ ግን ዝጅምር? ጎይታ ባራኪ። ካብ ልቢ ድዩ ዝጅምር? ኣይኮነን። ካብ ሓሳብ ይመፅእ። ኣብዚ ዝሓሰብክዎ ዘበለ ናበይ ክኸይድ እዩ? ናብ ልበይ ክኸይድ፣ ካብኡ ከዓ እንታይ ክገብር እዩ? ክወፅእ እዩ። ልብና መንፈስና ኣይኮነን፣ ትኽክል? ልብና, like, of course, closely connected to our spirit, but it's not our spirit ግን ኣይኮነን። እቲ ኮር ሕመረት ናይ ነፍስና ዝሓዘ ኩሉስ ልብና እዩ። ስምዒትና፣ ኣተሓሳስባና፣ ፍቓድና። ስለዚ ክርስቶስ ኣብዚ ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ካልእ ነገራት ይወፅእ ክብል ከሎ ካበይ ግን ዝጅምር? ካብ ሓሳብና ማለት እዩ። ስለዚ ሰብሲ ከምቲ ዝሓስቦ ከምኡ ይብል ቃል ኣምላኽ። ስለዚ እዚ ቅድሚ ሳይኮሎጂ ምዃኑ፣ ካልእ ነገር ምዃኑ፣ መጀመርያ ሲ ቃል ኣምላኽ ነጊርናን ምሂርናን ኣሎ ማለት እዩ። እግዚኣብሔር ይመስገን። ስለዚ ነፍስና እቲ ትኹል ዝኾነ ቃል ክርስቶስ ክምገብ ከሎ፣ ኣእምሮና ኣተሓሳስባና እንዳተለወጠ፣ እንዳተሓደሰ ክኸይድ ከሎ፣ ናብ ኣርኣያ ምስሊ ክርስቶስ እንዳተለወጥናን እንዳዓበና እንታይ ንገብር? ንኸይድ ማለት እዩ። እግዚኣብሔር ይመስገን። ኣሜን። ሃሌሉያ። ስለዚ ኣብ ፊልጲ ከምዚ ኢሉ፣ እዚኣ እታ ቀዳመይቲ ሓሳበይ ዝውድኣ ዘለኹ፣ ፊልጲ 4 ምዕራፍ 4 ጥቕሲ 8፣ ኩላህና ንፈልጦ ሓሳብ እዩ እዚ። ብዝተረፈስ ኣሕዋተየ፣ ሓቂ ዘበለ፣ ሃሌሉያ። ሓቂ ፍልጠት ኣይኮነን፣ ሓቂ ሰብ እዩ። ሓቂ መን እዩ? ክርስቶስ እዩ። ስለዚ ሓቂ ሲ ትፍለጥን ትንበርን እያ ማለት እዩ። እግዚኣብሔር ይመስገን። That's why ቅድሚ እቲ ካልእ ኩሉ ነገር ምዝርዛሩስ መጀመርያ እንታይ ኢሉ? ብዝተረፈስ ኣሕዋተየ፣ ሃሌሉያ፣ ኣሕዋተየ፣ እቶም ዝደሓንኩም ማለት፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶ እውን እንተኾይኑ፣ ብኡ እንታይ ግበሩ? ሓግዙኒ። ሕሰቡ። ሃሌሉያ። ብኡ እንታይ ግበሩ? ሕሰቡ። ኣበይ ክሓስብ? ኣብ መንፈሰይ ኮይነ? ኣይኮነን። ኣብዚ ኣተሓሳስባ። ስለዚ እቲ ሓቂ ዘበለ፣ ርዝነት ዘለዎ ዘበለ፣ ተፈታዊ ዘበለ፣ ገለ ንእዶ ተኾነ፣ ጽቡቕ ወረ ዘለዎ። ስለዚ ኩሉ ወረ ጽቡቕ ኣይኮነን ማለት እዩ፣ right? እዚ ነገር እዚ እንታይ ግበሩ? ሕሰቡ። እንታይ ኢሉ? "Fix your thoughts" ኢሉ። ንኣእምሮኻ ነተሓሳስባኻስ ነዛ ሓሳብካስ ኣብቲ ኣእምሮኻ ከምኡ ጌርካ እንታይ ክትገብሮ ከለኻ ፊክስ ትገብሮ ኣበይ? ኣብ ርዝነት ዘለዎ ዘበለ፣ ኣብ ተፈታዊ ዘበለ፣ ኣብ ቅኑዕ ዘበለ፣ ኣብ ሓቂ ዘበለ። ሃሌሉያ፣ ክብሪ ንሽሙ ይኹን። ከምኡ ክንገብር ከለና ድማ ንሽዑ ምልኣት ምዕባይ ይመጽእ ማለት እዩ። እግዚኣብሔር ይመስገን። ስለዚ እወ ምጽላይ ምጾም ገለ ኦፍኮርስ ኣዝዩ ጽቡቕ ነገር እዩ፣ ክኸውን ዘለዎ ነገር እዩ። ግና ኸ ነብስና ኸዓ ከምኡ እንዳበልና ከነዕሽዋ ኸዓ ይግባኣናን እዩ። ምኽንያቱ ትኹል ቃል ሂብና ኣሎ። ጎይታ ጥራይ ክረድኣኒ እዩ እንዳበልኩ ኣይኮንኩን። ከውፅኦ ዝግባኣኒ ነገር ነጊሩን ክቐይሮ ዝግባኣኒ ነገር ከዓ ሂብኒ ኣሎ። ስለዚ ኣነ ድማ እንታይ ክገብር ኣለኒ? ርዝነት ዘለዎ ዘበለ፣ ሓቂ ዘበለ፣ ተፈታዊ ዘበለ ገለ ንእዶ እንተኾነስ በዚ እንዳሓሰብኩ ክዓቢ ኣለኒ ማለት እዩ። እግዚኣብሔር ይመስገን፣ ኣሜን። ልክዕ ከምቲ ሓደ ቆልዓስ እግሪ ምትካል ክጅምር ከሎስ ቁርብተይ ይኸይድ እሞ ይወድቕ ምሽ ዶኒ? ሽዑ እንታይ ኢና ንብሎ እቶም ንሪኣ ቤት? ኣጆኻ ምሽ ዶ? ነተስኦ መሊሱ ኸይድ ይወድቕ። We just cheer for him ምሽ ዶኒ? ልክዕ the same way ድማኒ ብጎይታ ኣሚንና ምስ ደሓንና ድሕነት ምስ ተቐበልና ኣብ ህይወት ክንመላለስ ከለና ኣእምሮና እንዳተሓደሰ እንዳተለወጠ ክኸይድ ከሎ ናብ ምልኣት እንዳመፀና ክንከይድ ከለና ክንወድቕ ከለና እግዚኣብሔር እንታይ ይገብረና? ጸጋ ገይሩ ኣጆኻ keep going። እዚ ኣእምሮ እዚ እንዳተሓደሰ ይምጻእ። ስለዚ ሕሉፍና ዘበለ ዘይኣምላኻዊ ዘበለ ነገራትን ባህርያትን ጠባያትን ክጠብቀና ከሎ ጸላኢ ንሱ ከዘክረና ከሎ ኣነ ግን ብምሕዳስ ሓሳበይ እንታይ ክገብር እየ ክልወጠይ እንዳበልና ኢና እንታይ ክንገብር ዘለና? ስታንድ ክህልወና ዘለዎ። ኣምላኽ ይመስገን፣ ኣሜን። ክብሪ ንሽሙ ይኹን፣ ሃሌሉያ። ስለዚ ኣብዚ እንታይ ኢሉ? ነቲ ትኹል ቃል ነቲ ንነፍስኹም ዘድሓና ጥራይ ዝኾነስ ከድሕና ዝከኣሎ ትኹል ቃል፣ ትኹል ቃል ብገርህና እንታይ ግበርዎ? ተቐበልዎ ኢሉ። እግዚኣብሔር ይመስገን። እቲ ትኹል ቃል ኣየናይ ምዃኑ ርኢና ኣለና። ካልኣይ እንታይ ኢሉስ? ንነፍስኹም። ኦኬ፣ ብዛዕባ ኣተሓሳስባና ክንርኢ ጸኒሕና። ካልእ ኣብ ነፍስኻ እንታይ ኣሎ? ስምዒትና ኣሎ፣ ኢሞሽን ኣሎ። ስለዚ ስምዒት ዘበለሲ ጀስት ብስሩ ከም ዘለዎ ጽቡቕ ድዩ ኣይኮነን? ኣይኮን ተዛረቡ። ይክድ ስምዒት ዘበለ ካበይ ይመጽእ? ኢሞሽንና ዘበለ ኩሉ እንታይ እዩ? ጽቡቕ ነገር እዩ። ኦፍኮርስ ኣምላኽ እንዲ ሂብና። ብዘይ ስምዒትና ብዘይ ኢሞሽንና ደኣ እንታይ ምኾንና? እዚ ሓፂን ሮቦት እ? ሰብ ስምዒት ኣለዎ፣ ኢሞሽን ኣለዎ። እግዚኣብሔር ኣምላኽ ባዕሉ ከማን ስምዒት ኣለዎ። ይቁጣዕ፣ ይሓርቕ፣ ይቐንእ፣ ይሓዝን፣ ይጉሂ፣ ይነብዕ። ብዙሕ ከተውፅኡ ትኽእሉ እዮም ካብ ቃል ኣምላኽ። ስለዚ እዚ እኮ ኣብ ኣምላኽ ካብ ሃለወ፣ ልክዕ እቲ ፍጹም ሰብን ፍጹም ኣምላኽን ዝኾነ ክርስቶስ ካብ ሃለወስ ንዓና ድማ ሂብና እዩ። That's part of who we are። ሰብ ሰብ ዝገብሮ፣ ሓደ ካብቲ ሰብ ሰብ ዝገብሮ ስምዒት ስለ ዘሎ። መቸም ናብዚኣ እንዳመጻኹም ከለኹም ሲ፣ I don't know እንደይ ትኬት ተረኺብኩም ወይ ገለስ ስምዒትኩም ትገልጹ ዶ ኣይትገልጹን? ትገልጽዎ። ያ፣ you get mad፣ ዋ፣ ትከፍላ እንዲኻ። ወይ ዝኾነ ነገር፣ that's part of humanity፣ ሰብ ምዃንና እዩ ዝገልጽ። ስለዚ ስምዒት ንባዕሉ ግና፣ ባዕሉ ስቕ ኢሉ ግን ኣይቀስቀስን እዩ። ዝኾነ ትሪገር ዝገብሮ ነገር ኣሎ ብድሕሪ፣ ቅድሚ ስምዒት ክመጽእ ዘለዎ ነገር ኣሎ። ስምዒትናስ ነቲ ኣብ ውሽጥና ዘሎ ሓሳብና እንታይ እዩ? ገላጺ፣ ዝገልጽ እዩ። እግዚኣብሔር ይመስገን፣ ኣሜን። ስለምንታይ ናብዚ መጽእ ኣለኹ ከመጽእ እዩ? ምኽንያቱስ ነቲ ትኹል ቃል ንነብስኹም ከድሕና ዝከኣሎ ትኹል ቃል እዩ ብግርህነት ተቐበልዎ ዝበለ። ስለዚ ሓደ ክንስሕቶ ዘይብልና ሓቂ፣ ስምዒትና ሓቂ ኣይኮነን። ኣብ ስምዒተይ ክምርኮስ ኣይክእልን፣ ምኽንያቱ ሓቂ ኣይኮነን። ሓንሳብ ጽቡቕ ከስምዓኒ እዩ፣ ሓንሳብ ሕማቕ ከስምዓኒ እያ። ስምዒተይ ሓቂ ኣይኮነን። ሓቂ ዘበለ ኩሉ ግና ቅኑዕ እዩ። ስለዚ ንኣብነት ኣብ ህይወት ክንሓልፍ ከለና ብትሓልፎ ኩነታት፣ ኩነታትና ይኹን ናይ ብንሓስቦ ዘበለ ናህና ብሊፍ ሲስተም፣ ብዛዕባ ገዛእ ርእስኩም ጌርኩም ትሓስቦ፣ እቲ ጥምትዎ ነገር ዘበለ ኩሉስ ንሱ ክልቲኡ ተደሚሩ እንታይ የምጽእ? ኣተሓሳስባ ይፈጥር ኣብ ህይወትና። Creates our thoughts፣ ምሽ ዶ? ናህና ተውትናታት፣ ናህና ኣተሓሳስባ ድማኒ እንታይ ይቕስቅስ? ስምዒት ይቕስቅስ። ስምዒትካ ምስ ተቐስቀሰ ድማ እንታይ ትገብር? ኣክሽን ይመጽእ። ኩሉ ተሓሓዝ እዩ። ምሽ ዶ? ስለዚ ንኣብነት ከምዚ ይብሉ፣ which is ትኽክል ዝኾነ ነገር፣ ዝሓስቦ ዘበለ ኩሉ ንስምዒተይ ኣሉታዊ ዝኾነ ስምዒት ይኹን ዋላ ኣወንታዊ ዝኾነ ስምዒት ንክስምዓኒ ይገብረኒ። ካብቲ ዝተሰምዓኒ ዝተላዕለ ዘበለ ድማ ነቲ ዝገብሮ ኣክሽነይ ከዓ እንታይ ይገብሮ? ይጸልዎ። ስለዚ ሰለስቲኡ እንታይ ዝገብር እዩ? ዝተተሓሓዘ እዩ። ስለዚ ነዚ ክቋጻጸሮ እንድሕር ኮይነ በቲ ቃል ኣምላኽ ዝብለኒ እንታይ ዝገብሮ ዘለኒ? ከልዕሎ ከዕርዮ ዘለኒ። ንኣብነት ክህበኩም፣ for example፣ እዚ ክብል ከለኹ ኣብ ህይወት ዝሓለፍኩሞ ሰብ ይብድለኩም ንበል፣ ብሰብ ተጎዲእኩም ንበል። Every time ብዛዕባኡ ክትሓስቡ ከለኹም ስቶካ ዝገበረ ወይ ከዓ I don't know something ኩላህና ንሓልፎ ነገር ኣሎ። You just think about that። ሙሉእ መዓልቲ ክትሓስብ ውዒልካ፣ ላዕልን ታሕትን ክትብል ውዒልካ ዝመፀካ ስምዒት ኣሎ፣ ምስኡ ዝተተሓሓዘ ስምዒት ኣሎ። ብዛዕባ ፅቡቕ ዝኾነ ቻይልድሁድ ህይወትካ እንድሕር ሓሲብካ ፅቡቕ ኢኻ ዝስምዓካ። ሕማቕ ዘጋጠመካ ነገር እንድሕር ሓሲብካ ድማኒ ነቲ ስምዒትካ ከዓ ብኣሉታዊ ነገር ይቕስቅሶ ሰብ ስለ ዝኾንካ። ካብኡ ዝተላዕለ ድማ እንታይ ትገብር? ኣክት ትገብር። ከምኡ ኮንኩም ትፈልጡ ኣይትፈልጡን? እዋ፣ ምስ መልኣኽቲ ዘይኮኑስ ካብ መልኣኽቲ ወፃእ ንላዕሊ ዘለዎ ድየ ዘለኹ? ክንደይ ግዜ ኮይነ ኣለኹ። That's part of who we are። ሰብ እንዲና ናይ ግድን። ሽዑ ካብ ከምኡ ዝተላዕለ ሽዑ እንታይ ንገብር መሲሉ? ኩሉ ነገር መንፈሳውነት ክንገብሮ ንደሊ። ሽዑ እንታይ ንገብር? በቃ ሕጂ ስምዒተይ ክቆፃፀሮ እየ፣ ኣተሓሳስባይ ክቆፃፀሮ እየ፣ ዝገብሮ ነገር ክቆፃፀሮ እየ ትብል። ግን ትኸውን ድያ? ጎይታ ባረኩም። ሕጂ ሓቂ ትዛረብሎም ፈፂመ ትኸውን እ? ሓንቲ ደቂቃ፣ ሓንቲ ሰከንድ ከማን ድሕሪ ሕጂ ከምዚ ኣይገብርን እየ ኢለ ትገብራ ይመፅያ። ዋይ? ምኽንያቱ እቲ ምንጪ መጀመርያ ክዕረ ስለ ዘለዎ። እቲ ምንጪ ኣብቲ ስምዒተይ ዝገልፀሉ ኣይኮነን፣ ኣብቲ ተግባረይ ዝገልፆ ዘሎ ኣይኮነን። እቲ ምንጪ ካበይ? ኣብ ኣተሓሳስባይ። እግዚኣብሔር ይባረኩም። ስለዚ ኣብዚ እንታይ ኢሉ? ነቲ፣ ሃሌሉያ፣ ነቲ ንነፍስኹም ከድሕና ዝከኣሎ ትኹል ቃል ብገርህነት ተቐበልዎ ኢሉ። እግዚኣብሔር ይመስገን። ስለዚ ክልተ ነገራት፣ ብዙሕ እዩ፣ ላይክ፣ እዚ፣ ላይክ፣ ተኸታታሊ ኣብ ናይ ዓርቢ ዝተምሃርናዮ እዩ፣ ግን ክልተ ነገራት መንፈስ ቅዱስ ኢምፕረስ ዝገበረኒ ካብኡ ክገልጸልኩም። ምስ ደሓና፣ መንፈስና ምስ ደሓነ፣ ኣእምሮና፣ ኣተሓሳስባና ኩሉ ሳዕ እንታይ ክኸውን ኣለዎ ኢለ፣ ክቕየር ኣለዎ፣ ክሕደስ ኣለዎ ብቓል ኣምላኽ፣ ምሽ ዶኒ? ሰይጣን ድማኒ ኣቦ ሓሶት ስለ ዝኾነ፣ ምንጪ ናይ ኩሉ ሓሶት ዘበለ ስለ ዝኾነ፣ ሳምታይምስ ኣብ ኣእምሮና ይዋግኣና፣ ራይት? ከምዚ ኢኻ እኮ ኔርካ፣ ከምዚ ኢኻ እንዳበለ፣ ላይክ፣ ሓቂ ዘይኮነ፣ ቅኑዕ ዘይኮነ፣ ኔጌቲቭ ዝኾነ ቶትስ የምጽኣልና። ብዙሕ ናብኡ ብዙሕ እዩ፣ ግን ክልተ ካብኡ ሎማዓንቲ ኣትኲርና ክንርኢ ኢና ብቓል ኣምላኽ መሰረት። ኣሜን። ሓደ ግጉይ ኣተሓሳስባ፣ ሓደ ግጉይ ዝኾነ ብሊፍ ሲስተም ዘለና ሓደ እንታይ ይመሲልኩም? ናተይ ክብሪ ዘበለ፣ ናተይ ዋጋ ዘበለ በቲ ኣነ ዝገብሮ እዩ ዝውሰን ዝብል እዩ። My value is determined by what I do። ናተይ ክብሪ ናይ ህይወተይ፣ ናተይ ወርዚነስ በቲ ኣነ ዝገብሮ እዩ ዝውሰን። ሕጂ እዚ፣ ላይክ፣ በቃ ንኮ ተሲና፣ ላይክ፣ ኮንሽስሊ ንሓስቦ ኣይኮነን እኮ፣ ግን ሳብኮንሽስሊ ግን ንገብሮ ኢና። ብኸመይ ንገብሮ መሲልኩም? ብትምህርቲ ዲና ክንጽዕር? ሕማቕ ኮይኑ ኣይኮነን፣ ክንመጾ ኢና። ገንዘብ ዲና ክንእክብ ወይ ድማ ገዛእ ርእስና ብሰባት ዲና ክንከባ? Why? So that we can feel worthy, so that we can feel valid መእታን ክስምዓና፣ ዋጋ ከም ዘለኒ፣ ክብረት ከም ዘለኒ፣ ላይክ፣ ወርዚ ምዃነይ መእታን ክስምዓኒ እንታይ ይገብር? ኣብ ትምህርቲ እየ ከድህብ፣ ካብ ቴርሞሜተር ንላዕሊ ዝኾነ ዲግሪታት እየ ክጭበጥ ወይ ገንዘብ እየ ክእክብ ወይ ገለ። እዚ እኮ ብገዛእ ርእሱ ሕማቕ ኮይኑ ኣይኮነን። ግን እቲ ዝገብሮ ዘለኹ ግና ነቲ ኣብ ውሽጠይ ዘሎ እቲ ዋጋ መእታን ክረክብ ኢለ ዝገብሮ ነገር መሸፈኒ እየ ዝገብሮ። ካብኡ ዝተላዕለ ኸኒ እንታይ ይኸውን መሲልኩም? As a result of it፣ ዲፕ ዝኾነ ኢንሴኪሪቲ ይስምዓና። እዚ ኩሉ ሰብ ዝስምዖ፣ I know ሕጂ ትሰምዑኒ ኣለኹም፣ like, I know you experience it in your life ድማ ዲፕ ዝኾነ ኢንሴኪሪቲ ኣብ ውሽጥና ይስምዓና። ስለዚ ነቲ ዘይውሕስነት ዝበሃል ነገር፣ ኢንሴኪር ዝገብረና ነገር መእታን ክንዓብሶ፣ we do a lot of things on the outside. ሓደ ነገር እንተገበርኩ፣ ሓደ ነገር ኣቺቭ እንተገበርኩ፣ ሓደ ነገር እንተበጻሕኩ፣ ሽዑ እየ ሴኪር ዝኸውን፣ ሽዑ እየ ውሕስነት ዝስምዓኒ ንብል ማለት እዩ። እዚ ግና ግጉይ ኣመለኻኽታ እዩ። ናይዚ ኣብነት ካብ መጽሓፍ ቅዱስ ንውሰድ። ሳውል መጀመርያ ንጉስ ምስ ኮነስ እግዚኣብሔርሲ ካብ ቤንጃማይት ክላን ምሽ ካብ ቢንያም ዓሌት ንጉስ ምስ ኮነ ምስ መጸስ ኣጀማምሮ እኮ ጽቡቕ እኮ ነይሩ፣ ላይክ ትሕትና እኮ ነይርዎ እዩ። ዳሕራይ ግን እቲ ሓቂ መንነት ግን ክግለጽ ጀሚራ። ኩሉ ዝገብሮ ዝነበረ ኩሉስ መታን ተቐባልነት ክረክብ በቲ ህዝቢ፣ መታን እቲ ህዝቢ ክሕጎሰሉ፣ everything that he was doing was just to get approval of people. ናይ ሰብ ተቐባልነት መታን ክረክብ ኢሉ ነቲ ናቱ ዲፕ ዝኾነ ኢንሴኪሪቲ ብምንታይ ይሽፍኖ ነይሩ? እስራኤል ስለ ዝደለዮ ነገር ይገብረሎም ነይሩ። ትኽክል ኣይኮነን። ካብኡ ዝተላዕለ ድማ እንታይ ኮይኑ? ፖፑላር ኮይኑ ምሽ? ኩሉ ሰብ በቃ ኣክሰፕትድ ዝገብሮ፣ ዝፈልጦ፣ ዝፈትዎ ነይሩ። At the end ግና ህይወቱ ግና ኮስት ገይርዎ እዩ። ንሕና ዲፕ ዝኾነ ኢንሴኪሪቲ ኩሉ ሳዕ ናበይ ዝወስደና? ኣልቲሜትሊ ንእግዚኣብሔር ንኸይንእዘዝ ናብ ዲስኦቢዲየንስ እዩ ዝወስደና። ሳኦል መጀመርያ ዝገብሮ ዝነበረ ኩሉ ቀስተ ገይረ ክቕበሉኒ እዮም፣ ክሕጎሱለይ እዮም ይገብሮ ነይሩ። ኣልቲሜትሊ ግና ንእግዚኣብሔር ዘይምእዛዝ ዶ ኣምጺዎ ይምጽኦ? ኣምጺዎ ምሽ? እንታይ ደኣ ኾንካ እዚ ገበርካ ምስ ተባህለ ነቢ ሳሙኤል ኮንፍሮንት ምስ ገበሮ መታን እዚ ህዝቢ። ስለዚ sometimes I don't know ክንደይ ላይክስ ኣብ ፌስቡክ ብንረኽቦ ድዩ፣ ብመሓዙ ብነጽርዮ ድዩ፣ ወይ ድማ ብኻልኦት ሰባት ብዝገበርዎ ነገር፣ ላይክ ናህና ባዶነት ክንመልእ ክንፍትን ከለና ኢንሴኪሪቲ ናህና ክንመልኦ so that we can feel worthy ክንገብር ከለና መወዳእትኡ ናብ ምንታይ እዩ ዘምጻና? ናብ ውድቀት፣ ናብ ዲስኦቢዲየንስ እዩ ዘምጻና። ስለዚ እዚ ካብ በልና ናህና ቫልዩ እንታይ እዩ? What's your value? What's your worth? ትፈልጥዎ ዶ? ትፈልጥዮ ዶ? ኢንዲቪዥዋሊ ናተይ ቫልዩስ መን እዩ? እንታይ እዩ? ኣብዛ ዓለም ዘሎ ኩሉ ሃብቲ ሲ እንታይ ገይሮም መሲልካ? ካልኩሌት ገይሮም። ሓደ ኣስትሮፊዚስት ላይክ ካልኩሌት ገይርዎ። And do you know what? ናይዛ ዓለም ዘሎ ኩሉ ሃብቲ ተኣኪቡ፣ ዌልዝ ናይዛ ምድሪ እዚኣ ዘሎ ተኣኪቡ ሲ ከባቢ ላይክ 250፣ what is that? እንታይ ዝበሃል? 250 ትሪልዮን ዶላርስ ተኣኪቡ ብምሉኡ ማለት እዩ። ሚልዮን ቢልዮን ገለ ገለ ኩላ ሓሊፉ ማለት ብድሕሪኡ ዘሎ ናምበር I don't know፣ ኣይፈልጦን እየ። ሓደ ካብቶም ሳይንቲስት ኣስትሮናት ዘጽንዑ ፊዚስት ግና እንታይ ገይሩ ሽዑ መሲሉ? እዘን ኩለን ፕላኔታት ኣብ ሶላር ሲስተም ዘለዋ ፕላኔታት ሲ ክንደይ እዩ ናተን ዋጋስ ክንደይ ይኸውን? ወርዝ ናተን ክንደይ ይኸውንስ ካልኩሌት ገይሩ። ቀዳመይቲ ላይክ ዝኸበረት ላይክ ፕላኔት ኤርት ኮይና ማለት እዩ። ንሱ ድማ ብ5 ኳድሪልዮን ናይ ኣብዛ ኣብ መሬት ኣብዛ ኤርት ዘሎ ኩሉ ዌልዝ ዘበለሲ ላይክ ናብ ከምኡ ይበጽሕ ማለት እዩ። ሓደ ነገር ከትሕዘኩም እዩ። ኢየሱስ ኣብ ወንጌል ማቴዎስ ከምዚ ኢሉ ተዛሪቡ ኣሎ። እታ what's your value, what's your worth እትብል ሕቶ ናይ ሰብ ክቡርነት እንታይ እዩ ክንብል ከለና ማቴዎስ 16:26 ከምዚ ኢሉ ሰብሲ ብኹላ ዓለም ረቢሑ ነፍሱ እንተጥፈአ ግና እንታይ ረብሓ ኣለዎ ኢሉ ምሽ ዶኒ? በጃ ነፍሱ ኸ እንታይ ከሕልፍ ኢሉ? በጃ ነፍሱ ኸ እንታይ ክህብ ኢሉ? እዚ ኩሉ ኣኪበ ላይክ for what 5 quadrillion እንድሕር ኣለኒ ነፍሰይ እንድሕር ኣጥፊኤ ግናሲ I made like what ከምዚ ጽቡቕ ዘይኮነ ዲል፣ ፕሮፊት ዘይብሉ ዲል እየ ስምምዕ ገይረ ማለት እዩ። 1000 ግዜ እኳ እቲ 5 quadrillion whatever እኳ እንተሃለወኒ። ስለዚ እንታይ እየ ክብል ደልየ? ንሕና እንገብሮ ዘበለ፣ እቲ እስኺ ትገብርዮ ዘበለ ኣይኮነን ናትኪ ቫልዩ። ኣሜን። ንሕና ቫልዩ ካበይ እዩ ዝመጽእ? ካብ ክርስቶስ እዩ ዝመጽእ። What's your value? What's your worth? ዮሃንስ 3:16 እንታይ ኢሉ? ኣምላኽሲ በቲ ሓደ ወዲ ዝኣመነ ኩሉ መእታን ክድሕን እምበር መእታን ከይጠፍእሲ ነቲ ሓደ ወዱስ እንታይ ገበሮ ኢሉ? በጃ ሃቦ ኢሉ። ኣምላኽ ንዓኻ ዘለዎ፣ ንዓኺ ዘለዎ ቫልዩ ወርዚ እዚ እዩ። ኣልቲሜትሊ በጃ ናይ ህይወትካ፣ በጃ ናትካ ወርዝ፣ በጃ ናትኪ ቫልዩስ መን እዩ? ክርስቶስ፣ ክርስቶስ ሂቡ ኢሉ። ክብሪ ንሽሙ ይኹን። ኣሜን። ስለዚ ኢየሱስ ወዲ ኣምላኽ ክነሱ፣ ኩሉ ዝፈልጥ ክነሱ፣ ኩሉ ዝገበረ ክነሱ፣ ኣብዛ ምድሪ እዚኣ ስጋብ 30 ዓመት ምንም ኣይገበረን፣ ምሽ? ድሕሪ ሚኒስትሪ ናቱ ጀሚሩ። እዚ ኩሉ ካሎ ግናስ ንሱ ግን እንታይ ይገብር ነይሩ? መን ምዃነ ይፈልጥ እየ፣ ካበይ ከም ዝመጻኹ እፈልጥ እየ፣ ናበይ ከም ዝኸይድ ከዓ እፈልጥ እየ ኢሉ ኣብ ዮሃንስ፣ ምሽ ዶኒ? ናቱ ወርዝ ፈሊጡ፣ ናቱ ቫልዩ ፈሊጡ። ኣነ ንስኹም ከ ከምኡ እንዲና? ወላስ ምእታን ተቐባልነት ክንረክብ፣ ባዶነትና ምእታን ክንመልእ፣ ናና ኢንሴኪሪቲ ምእታን ክንምላእ ኢልና ኢና ካልእ ነገር ንገብር? You can do it፣ ክትገብሮ ትኽእል ኢኻ። The end of the day ግን ኩሉ ባዶ እዩ ዝኸውን። ክርስቶስ ዝገበረልካ፣ ክርስቶስ ዝገበረልክን ነገር ቫልዩ ናትኪ ክርስቶስ ምዃኑ እንድሕር ፈሊጥና ግና ካብ ምፍላጥና ዝተላዕለ እቲ ካልእ ንገብሮ ይምንጩ ማለት እዩ። ኣሜን። እግዚኣብሔር ይባረኽ። ኣሜን። ስለዚ ናተይን ናትካን ቫልዩ፣ I know my value, I know my worth። ኣነ ፈልጥ እየ። ሃሌሉያ። ከምኡ ኢልናስ ትብዓት ኮንፊደንስ ክህልወና ኣለዎ። እግዚኣብሔር ይመስገን። ኣብ ኤፌሶን ምዕራፍ 1 ከምዚ ኢሉ፣ ኩላህና ኤፌሶን ክንከይድ ተኽኢልና። ሃሌሉያ፣ ሃሌሉያ፣ ስሙ ይባረኽ። ስለዚ እቲ ዝገብሮ ዘበለ፣ እቲ ዝኾኖ ዘበለ ዘይኮነስ፣ እቲ ኣብ ውሽጠይ ዘሎ ክርስቶስ እዩ ናተይ ቫልዩ፣ ናተይ መንነት። እግዚኣብሔር ይመስገን። ኣብ ኤፌሶን 1 ካብ ጥቕሲ 4 ስጋብ 5 ከምዚ ኢሉ፣ እግዚኣብሔር ይመስገን። ሃሌሉያ። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቁር ብኡ ዝጸገወና። ሃሌሉያ። ንውዳሴ ክብሪ ጸግኡ ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም እንታይ ገበረና? መደበና። ብምንታይ ግና? ብፍቕሪ። ሃሌሉያ። ብፍቕሪ። እግዚኣብሔር ይባረኽ። ስለዚ ናትካ ቫልዩ፣ ናትኪ ወርዝ ኣብ ክርስቶስ እዩ ዘሎ ማለት እዩ። ካብኡ ዝዓቢ ሲ የለን፣ በቃ ካብኡ ዝበልጽ ነገር ሲ የለን። እግዚኣብሔር ይመስገን። ደጊሙ ኣብ ዮሃንስ ክዛረብ ከሎ ከዓኒ ከምኡ ኢሉ፣ ከንብቦ ደስ ይብለኒ። ከም ዝበልኩም a little bit of Bible study ኢና ንገብር ዘለና። ዮሃንስ 15:16። ስሙ ይባረኽ። ኣሜን። ሃሌሉያ። ያ፣ 15:16 ኣብ ካልእ ጸኒሑ። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹምን ነባሪ ክኸውን፣ ነቦ ብስመይ ዝለመንክዎ ዘበለ ምእንቲ ክህበኩም ነዚ እንታይ ገበርክኹም? መደብክኹም። ነየናይ መዲብና? መጀመርያ እንታይ ኢሉ? ኣነ ሓረኹኹም እምበር ንስኻትኩም ኣይኮንኩን። The same ቃል ኣብ ኤፌሶን ዝተደግመ ማለት እዩ። ቅድሚ ምስራት ዓለም ብፍቕሪ እንታይ ገበርና? መደበና፣ ሓረየና ኢሉ። ስለዚ ንስኻ ምንም ነገር ከይገበርካ፣ ሰብ ከይሓገዝካ ከለኻ፣ ይቕረ ከይበልካ ከለኻ፣ ትምህርቲ ዲግሪታት ከይጸዓንካ ከለኻ፣ ምንም ነገር ከይገበርካ ከለኻ፣ ከይገበርካ ከለኻስ ክርስቶስ እንታይ ገይርና? ሓሪና፣ ኣፍቂርና። ሃሌሉያ። ስለዚ that's my value, that's my worth። እቲ ካልእ ኩሉ ካብኡ ዝምንጩ እዩ ማለት እዩ። እግዚኣብሔር ይመስገን። ኣሜን። ስሙ ይባረክ። ሃሌሉያ። ስለዚ እዚ ከም ዝበለ ኣተሓሳስባ ኢንተርቴን ክንገብሮ ኣብ ኣእምሮና ከነፍቅደሉ የብልናን። እግዚኣብሔር ይመስገን። እቲ ዝገብሮ ዘይኮነ ናተይ ቫልዩ ዲፋይን ዝገብሮ ሲ እቲ ኣብ ውሽጠይ ዘሎ እዩ ናተይ መንነት፣ ናተይ ቫልዩ ዲፋይን ዝገብሮ። እግዚኣብሔር ይመስገን። ኣሜን። ብቃል ኣምላኽ መሰረት። እታ ካልኣይቲ ድማ ነዚ ኢልና ክንወድእ ኢና። God's love is conditional ዝብል ናይ እግዚኣብሔር ፍቕሪ ኣባይሲ ኮንዲሽናል ብትግርኛ ክሪኦ ከለኹ ኩነታዊ፣ ቅድመ ኩነት ዘለዎ። ኣምላኽ ንዓይ ዘፍቅረኒሲ ብኹነት እዩ ዝብል ኣተሓሳስባ ሰይጣን ክድርብየልና ከሎ ነዚ ትኽክል ኣይኮነን። ከመይ ምዃኑ ድማ ክንሪኦ ኢና። ንኣብነት እግዚኣብሔር መእታን ከፍቅረኪ፣ እግዚኣብሔር መእታን ከፍቅረካ፣ ናይ ጸሎት ሰብ ክኾይነ፣ ክጽሊ፣ ቃል ኣምላኽ ከንብብ፣ ከገልግል፣ ቸርች ክኸይድ፣ ከምዚ ክገብር፣ ክገብር፣ ዋይ መታን እግዚኣብሔር ከፍቅረኒ ዝብል ግምጥልሽ ዝኾነ ኣተሓሳስባ እዩ፣ ግጉይ ዝኾነ ኣረዳድኣ እዩ። ትኽክል። እግዚኣብሔር ሲ ብኸምኡ እንታይ ገይርና? ኣፍቂርና፣ ራይት? እዚ ክብል ከለኹ ላይክ ብጌጋ ኣይትረድኡኒ። ኦፍ ኮርስ ምጽላይ፣ ቃል ኣምላኽ ምንባብ፣ ምግልጋል ገለ ትኽክል ክመጽእ ዘለዎ ክኸውን ዘለዎ እዩ። ኣብ ቸርች ጥራይ ዝግበር፣ ኣብ ማሕበር ኣምላኽ ዝግበር ነገር ኣይኮነን። That's life, part of life እዩ። ከምዚ ክመጽእ ከለኹ ቸርች ሎማዓንቲ መጽየስ በቃ ኣምላኽ ፈቲኒ ኣሎ ማለት እዩ። በቃ ቅብልቲ ኮይነ ኣለኹ ኢለ ቸክ ዝገብረሉ ኣይኮነን። እግዚኣብሔር ይባረኽ። ስለ ዘፍቀረኒ ስለ ዝኾነለይ ብኸምኡ እንታይ ዝገብር ዝመጽእ። ክብሪ ንስሙ ይኹን። ኣሜን። እንድሕር ከምኡ ዝኾነ ኣተሓሳስባ ዘለዎ ሰብ ኩሉ ሰዓት ምንታይ ይነብር መሲልኩም? ከምዚ ክገብር ኣለኒ፣ ይግብኣኒ እዩ ከምዚ ክገብር እንዳበለ እዩ ዝነብር። I should pray, I should do this, I have to do this. እንዴ? I don't have to do it. ክገብሮ ስለ ዘለኒ ኣይኮንኩን ዝገብሮ፣ ወይ ድማ ኣፕሮቫል ንክረክብ ኢለ ኣይኮንኩን። ንሱ ግን ከምኡ ገይሩ ስለ ዝተቐበለኒ። ኣሜን። ናብታ ኣብ ኤፌሶን ዘላ ሓሳብ ክንምለስ ኢና። ከምዚ ኢሉ፣ ጎይታ ንዓናሲ ከፍቅረና ከሎ፣ ክሓርየና ከሎስ ብዘይ ኩነት፣ ብዘይ ኮንዲሽን ሓርይናን መሪጽናን። እግዚኣብሔር ይመስገን። ስለዚ ኣነ እንተ ተጸለኹ፣ እንተ ዘይጸለኹ፣ እንተ ገበርኩ፣ እንተ ዘይገበርኩንስ ንሱ እንታይ ፍቕሪ እዩ። ብናተይ ሪኳየርመንት፣ ብናተይ ዝገብሮ ነገርሲ ዝጽሎ ኣምላኽ ኣይኮነን። ሓላፍነት ግዴታ እውን የብሉን። እግዚኣብሔር ይመስገን። ስለዚ ኣብ ኤፌሶን ከምቲ ብፍቕሪ ኣብ ቅድሚ ቅዱሳን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ ብኡ እንታይ ዝገበረና፣ ዝሓረየና፣ ዘፍቀረና። ሓደ ሕቶ ክሓተኩም። ሃሌሉያ። ሃሌሉያ። የሱስ የፍቅረካ እዩ። የሱስ የፍቅረኪ እዩ። ኖ፣ ኖ፣ ናይ ብሓቂ ይርድኣና፣ ፈሊጥኩም ኣለኹም ዶ? እዚ ፍቕሪ እዚ እግዚኣብሔር ንሓደ ሰብ እግዚኣብሔር ሲ የፍቅረካ እዩ፣ የሱስ የፍቅረካ እዩ ክትብሎ ናይ ትምህሮ ተማሂርካ ትረኽቦ ኣይኮነን፣ ትምህርቲ ኣይኮነን። ኣብ ህይወትካ ትምከሮ ነገር፣ ኤክስፒሪየንስ ዝገበርካዮ ነገር እዩ ክኸውን ዘሎ። እንተዘይኮይኑ እንታይ እዩ ዝኸውን? ሄድ ኖሌጅ፣ ናይ ርእሲ ፍልጠት እዩ ዝኸውን። ናይ ርእሲ ፍልጠት ከዓ ኣይቅይረካን እዩ። ኣብዚ ጎይታ ከምኡ ክብል ከሎ፣ ቅድሚ ምስራት ዓለም መደብኩኹም፣ ሓረኹኹም፣ ኣፍቀርኩኹም ክብል ከሎስ ተወዲኣ፣ ተፈቒረ እየ በቃ። ነዚስ ክፈልጦ ጥራይ ዘይኮነ ዘለንስ ክምከሮ እዩ ዘለኒ። You have to experience። ሓደ ነገር ዘይተሞከርካዮ፣ ዘይተቐበልካዮ፣ ኣባኻ ዘየለ ንኻልኦት ክትህብ ኣይትኽእልን ኢኻ። So that's why እኮ ዝበዝሐ ሰብ ወላ እንዳጸለየ ከሎ፣ ወላ ብዙሕ ነገር እንዳገበረ ከሎ፣ ውሉድ ኣምላኽ ወላ ኮይኑ እንዳፈለጠ ከሎ፣ ግን ኣምላኽ ከም ዘፍቅሮ ኮይኑ ግን ኣይርድኦን። እዚ ምስትውዓል እዚ የብሉን። ትኽክል እዩ። ከምኡ ሰብ ኣሎ። ምኽንያቱ ንኣምላኽ እዚ ብፍልጠት ሄድ ኖሌጅ እዩ ዝፈልጦ እምበር ተሞኪሩ ኣይኮነን። ሓደ ምስክርነት ናይ ህይወተይ ክነግረኩም። ኣብ ጌና 17 18 ከለኹ ኣምላኽ ከም ዘፍቅረኒስ ኣይፈልጥን እየ ነይረ። እዚ ኩሉ like my teen years ገለ like of course የገልግል፣ ይምህር፣ everything ነይረ ካብ ንእሽተይ ዝብሎ ጀሚረ። እንታይ ይመስለኒ ነይሩ፣ እንታይ ይርዳእ፣ ከምዚ ስለ ዝገበርኩ ኣብ ኣምላኽ ጎይታ ዝተቐቢለኒ ኣሎ፣ ኣቦይስ ኣፍቂርኒ ኣሎ ዝብል ኣረዳድኣ እዩ ነይርኒ። እምበር ኣፍቂርኒ እዩ ዝብልስ ኣይነበረኒ። ሽዑ that's why ቃል ኣምላኽሲ ፍቕሪ ክርስቶስ ብመንፈስ ቅዱስ ኣባና እንታይ ገብረ ትብል? ፈሰሰ ትብል። So ሓደ መዓልቲ ኣብ ገዛ ኮይኑ like እዚ ሕቶስ ነይርኒ። Sometimes ይሪኦ፣ ብፍላይ ኣብዚ like new generation ገላ ክትሪኦ ከላ ጎይታ ከም ዘፍቅረካ ትፈልጥ ዶ? የፍቅረካ እኮ። I don't know, really? I'll think about it. But he's ግን የውሽጢ ዝገብር ቸርች ይመፅእ ገለ ገለ ገለ። ናይ ውሽጢ ግን experience ግን ኣይገብሮን ኣይተመኮሮን ኣሎ። So ሓደ መዓልቲ like ኣብ ገዛ like just መደቀሲ ዓፅየ እንዳፀለኹ ከለኹ ፍቕሪ ኣምላኽ፣ ሃሌሉያ፣ ነቲ መደቀሲ ህልውና ኣምላኽሲ ክኽሕዶ ዘይክእል ነገር፣ ከምዚ እየ ዘፍቅረኪ፣ ማዕረ ክንድዚ እየ ዘፍቅረኪ ዝብል ናይ ጎይታ tangible ዝኾነ በቃ presence ንህይወተይ ንልበይ መሊእዎ። ምኽንያቱ ቅድሚኡ ዝገብሮ ዝነበርኩ ኩሉ መታን ንኽፍቀር፣ መታን accept ንኽኸውን፣ not necessarily ኣብ ሰብ ጥራይ ዘይኮነስ ዋላ ኣብ ኣምላኽ። ምኽንያቱ እቲ ዘለካ relationship እንታይ ስለ ዝገብሮ፣ ስለ ዝጸልኦ። ዳሕራይ ፍቕሪ ኣምላኽ ኣብ ልበይ ፈሲሱ። That was like a marking point in my life. ለካ ዝጽሊ ዝነበርኩ ወይ ዘገልግል ወይ ዝገብር ዝነበርኩስ ኣምላኽ ምእንታን ከፍቅረኒ ኣይኮነን። He just loves you the way you are. ብክርስቶስ ናብኡ ምስ መጻኻ፣ ናብኡ ምስ መጻኻስ ኣፍቂርካ። ከም ዘፍቀረኒ፣ ከም ስለ ዝፈልጥ፣ ስለ ዝተረድኣኒ እየ ካልእ ዝገብር። እቲ ትገብሮ ነቲ ኣብ ውሽጥኻ ዘሎ ክቕይሮ ክረትዖ ኣይክእልን እዩ። ኣብ ውሽጥኻ ግና ርትዕን ርድኢትን ናይ ኣምላኽ ፍቕርን እንድሕር ኣለካ ግን ክትገብር ትኽእል ኢኻ። ስለዚ ማንም ሰብ ንዓይ ኣብ ህይወተይ መጺኡሲ እዚ ኩሉ ከምዚ ሓጢኣት ጌርኪ፣ ከምዚ ጌርኪ፣ ኣምላኽ እዚ ኣየፍቅረክን እዩ ገለ ተበለንስ በዚ እዩ ስቕ ኢሉ ዝሓልፍ እምበር entertain ኣይገብር። ምኽንያቱ I know ጥዒመዮ። ኣምላኽሲ ዝፍለጥ ዝጠዓም experience ዝግበር ኣምላኽ እዩ። እግዚኣብሔር ይመስገን። ብዙሕ ሰብ ብዛዕባ ኣምላኽ ይፈልጥ እዩ፣ ንኣምላኽ ግን ኣይፈልጥን እዩ። ብዙሕ ሰብ ብዛዕባ ቃል ኣምላኽ ይፈልጥ እዩ፣ ቃል ኣምላኽ ግን ኣይፈልጥን እዩ። ኣዝዩ ፍልልይ ኣለዎ። እግዚኣብሔር ይመስገን። ስለዚ ናይ ኣምላኽ ፍቕሪ ዝተረድአ ዝጠዓመ ሰብ፣ ሃሌሉያ፣ ተጸለኹ ተዘይጸለኹ፣ እንተደኸምኩ እንተበርታዕኩ፣ እንተገልገልኩ ተዘየገልገልኩ፣ ህይወት እንተኸድኩ ተዘይከድኩ፣ ኣቦይ የፍቅረኒ። I know that he loves me. እዚ እየ በቃ ከሕድረልኩም ዝደሊ ሎማዓንቲ ናይ ጎይታ፣ ሃሌሉያ፣ መልእኽቲ እዚ እዩ ንዓኹም። Sometimes ብዙሕ ነገርና ላዕልን ታሕትን ንብል፣ ምእንታን ተቐባልነት ክንረክብ፣ ምእንታን ክንፍቶ። No፣ ውሽጥና ግን ባዶ እንዳኾነ እዩ ዝኸይድ። Sometimes ናህና value ሲ በቃ፣ እውይ፣ ድሕር ተመርዕየ፣ ድሕር ተሓጽየ፣ ከምዚ ተኾይነ ገለ ገለ፣ that's my value ኣይኮነን። No way። ብምንም ተኣምር ክኸውን ኣይክእልን። ኣይኮነን። ሃሌሉያ፣ ክብሪ ንሽሙ ይኹን። ኣሜን። ስለዚ ናይ እግዚኣብሔር ፍቕሪ ሲ ንሓደ ሰብ ኣምላኽ የፍቅረካ እዩ ትብሎ። ናይ እግዚኣብሔር ፍቕሪ ሲ ዝጠዓም ፍቕሪ እምበር ተማሂርካ ትበጽሖ ፍቕሪ ኣይኮነን። ፍቕሪ ኣምላኽ ሲ ከምዚ ኢለስ ክምህረኩም ኣይክእል፣ ማንም ሰብ ክምህረኩም ኣይክእልን። You can't። ወላ ተፈቲኑ ኣብዚ እዩ ዝተርፍ፣ head knowledge እዩ ዝኸውን። ግን ክጥዕሞ ኣለኒ። ሃሌሉያ። That's why ኮነ ኣምላኽ ካብ ካልኦት ኣማልኽቲ፣ not ኣምላኽ፣ የሱስ። ሃሌሉያ። ኣምላኽ ዝኾነ የሱስ ካብ ካልኦት ኣማልኽቲ ዝፈልዮስ እንታይ እዩ? ናይ ሪሌሽን ኣምላኽ ስለ ዝኾነ፣ ስለ ዝፍለጥ፣ ስለ ዝጠዓም እግዚኣብሔር ይመስገን። ናይ ኣምላኽ ፍቕሪ ኣብ ህይወትካ ኣሎን የለን ከመይ ጌርካ ትፈልጥ? ከመይ ጌረ እፈልጥ? እዛ ክገርፈልኩማ በዚ ክንወድእ ኢና። ንሰብ ዘለካ ኣረኣእያ። ንኣምላኽ የፍቅር ኢለ ነቲ ዝሪኦ ሰብ ዘየፍቅር እንተኾይነስ፣ ብዘረባ ዘይኮነስ ብርድኢት ተረዲእካ ዘይተፍቅሮ እንተኾንካ፣ እዚ ናይ ኣምላኽ ፍቕሪ የብልካን፣ ኣይተረዳእካን። ቃል እግዚኣብሔር ከምዚ ኢሉ፣ ሃሌሉያ። ቀዳማይ ዮሃንስ 3:16፣ ቀዳማይ ዮሃንስ 3:16፣ ዮሃንስ 3:16፣ 3:16፣ 3:16 ዝብል ኣሎ። ብኡ ሜሞራይዝ ክትገብርዎ ትኽእሉ ኢኹም። ቀዳማይ ዮሃንስ ከኣ ከምዚ ኢሉ፣ ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና ኢሉ። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ሃሌሉያ። ንሱ ክርስቶስ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግብኣና እዩ ኢሉ። እግዚኣብሔር ይመስገን። ኣብዚ ፍቕሪ ኣምላኽን ፍቕሪ ኣሕዋትን ልክዕ ከም ክልተ ገጽ ናይ ሓደ ሳንቲም እዩ። ብምንም ክትፈልዮ ኣይትኽእልን ኢኻ። መጽሓፍ ቅዱስ ብምሉኡ፣ ቃል ኣምላኽ ብምሉኡ፣ ንኣምላኽ ዘፍቅር፣ ፍቕሪ ኣምላኽ ዝተረድአ ዝፈልጥ ሰብ ፍቕሪ ኣሕዋት ድማ ካብኡ ፈልዩ ክሪኦ ኣይክእልን እዩ። በበይኑ ኣይኮነን። ስለዚ ኣምላኽ ከም ዘፍቀረና ንፈልጥ፣ ንሱ በጃና ህይወቱ ስለ ዘሕለፈ፣ እታ ህይወት ከኣ ኣብ ክርስቶስ ስለ ዝረኣናዮን ስለ ዝጠዓምናዮን። ስለዚ ኣነ ድማ ንኣሕዋተይ ዘፍቅር፣ ንሰብ ዘፍቅር ሲ ከምኡ ገይረ ክሓልፍ ከለኹ፣ እቲ ኣባይ ዝፈሰሰስ ኣብኦም ከኣ እንታይ ክገብር ከለኹ፣ ከፍስስ ከለኹ እዩ ማለት እዩ። እግዚኣብሔር ይመስገን። ስለዚ እንታይ ኢሉ ቀዳማይ ዮሃንስ 4:8 እውን፣ ኣምላኽ እንታይ እዩ? ፍቕሪ እዩ። እቲ ዘየፍቅርስ ንኣምላኽ ከኣ እንታይ ይገብሮን ኢሉ? ኣይፈልጦን እዩ ኢሉ። ከምዚ ፍቕሪ ፍቕሪ እዩ ዝብል ናይዚ ካልቸር ናታይ ዝበሃል ላቭ ኢዝ ላቭ ኣይኮነን። ከምኡ ኣይኮነን። God is love። ኣምላኽ እዩ ፍቕሪ። እቲ ፍቕሪ ዝኾነ ኣምላኽ ከኣ ሰብ እዩ። ሰብ ማለት እዩ፣ he is a person፣ ዝፍለጥ፣ ዝጠዓም እዩ ማለት እዩ። እግዚኣብሔር ይመስገን። ስለዚ ኣምላኽ ፍቕሪ እዩ። እቲ ንኣምላኽ እንታይ ኢሉ? እቲ ዘየፍቅር ግና ንኣምላኽ ኣይፈልጦን እዩ። ስለዚ ብኻልእ መንገድስ እቲ ዘፍቅር ግና ንኣምላኽ እንታይ ይገብሮ እዩ ማለት እዩ? ይፈልጦ እዩ ማለት እዩ። እግዚኣብሔር ይመስገን። ስለዚ ናይ ኣምላኽ ፍቕሪ ኣብ ህይወትካ፣ ኣብ ህይወትክሲ ብኩንነት ኣይኮነን፣ ኮንዲሽናል ኣይኮነን። ንስኻ ብትገብሮ ኣምላኽ ናይ ፍቕሩ ልዕል ዝብል ትሕት ዝብል ኣይኮነን። ብምንም ተኣምር ዝገበርካ እንተገበርካስ ፍቕሪ ኣምላኽ ኣብ ህይወትካ ከተልዕሎ ከተትሕቶ ኣይትኽእልን ኢኻ። ቢካዝ ንሱ ፍቕሪ ስለ ዝኾነ፣ መንነቱ ባህሪኡ ስለ ዝኾነ፣ ክብሪ ንሽሙ ይኹን። ሃሌሉያ። ስለዚ ነቲ ፍቕሪ ዝኾነ ኣምላኽ እንድሕር ፈሊጥካዮ፣ እንድሕር ጥዒምክዮ፣ እንድሕር ጥዒምካዮስ፣ ካብቲ ኣብ ውሽጥኻ ዝተላዕለ ዘሎ ፍቕሪ ዝተላዕለ ንኻልኦት ድማ ተፍቅር፣ ብኻልእ ዓይኒ ኢኻ ንሰብ ትሪኦ። ብዝገበሮን ዘይገበሮን፣ ብዝኾኖን ዘይኮኖን ዘይኮነስ፣ ልክዕ ከምቲ ኣምላኽ ዝረኣየሉ ኢኻ ትርኢ ማለት እዩ። ክብሪ ንሽሙ ይኹን። ሃሌሉያ። በዚኣ ክንውድእ ኢና። ሃሌሉያ። በዚኣ እንዳልካ ፕሮሚስ እዩ። ንየሱስ ከምዚ ኢሎም ሓቲቶሞ ምሽ፣ እተን ካብ ኩለን ትእዛዛታ ዝዓበየት ትእዛዛት ኣየነይቲ እያ ኢሎሞ። ንሳቶም ሓደ ትእዛዝ ክህቦም እዮም ተጸብዮም። ንሱ ግና ክልተ ትእዛዝ ሂብዎም። እታ ዝዓበየት ትእዛዝ፣ እታ ዝዓበየት ኮማንድመንትስ እንታይ ኢሎ? ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ሓይልኻ፣ ብኹሉ ነብስኻ ኣፍቅሮ። ዳሕራይ ከኣ ንብጻይካ ከኣ ከም ነብስኻ እንታይ ግበሮ? ኣፍቅሮ። ለካ ንሶምሲ ንኣምላኽ ምፍቃር፣ ፍቕሪ ኣምላኽሲ ምስ ኣምላኽ ጥራይ ገይሮም እዮም፣ ኣብኣ ጥራይ ገይሮም እዮም ከወድእዎ ደልዮም፣ ግን ኣይኮነን። The greatest commandments ኢሉ እንታይ ኢሉ? ንኣምላኽ ምፍቃር ብምሉእ ሓይልኻ፣ ብኹሉ ነብስኻ፣ ብኹለንትናኻ። ዳሕራይ ንዓ ትመሳሰላ ድማ እንታይ ኢኻ ኢሎም? ንብጻይካ ከኣ ከም ነብስኻ ኣፍቅሮ። መን እዩ ብጻይካ? መን እዩ ብጻይ? እቲ ኣካል ክርስቶስ ዝኾነ፣ እቲ ኣካለይ ዝኾነ ንሱ እዩ ብጻይ። ንሱ እዩ ሓወይ፣ ንሱ እዩ ሓፍተይ። ስለዚ ናይ ኣምላኽ ፍቕሪ ኣብ ህይወተይ ኮንዲሽናል ከም ዘይኮነ፣ ብኽውንነት ከም ዘይኮነ ዝፈልጥ፣ ፈሊጠ ድማ ኣብ ካልኦት ክገብሮ ዝጅምር መዓስ እዩ? ኣምላኽ ከም ዘፍቀረኒ ምስ ፈለጥኩ፣ ብኸምኡ ድማ ንኻልእ ሰብ ከኣ እንታይ ክገብር ከለኹ? ብዘይ ኩነት ብዘይ ልግሚ ከፍቅር ከለኹ ማለት እዩ። እግዚኣብሔር ይመስገን። ክብሪ ንሽሙ ይኹን። ስለዚ ኢሉ፣ ነቲ ንነፍስና ከድሕና ዝከኣሎ ትኹል ቃል ብገርህነት እንታይ ግበርዎ? ተቐበልዎ። ሃሌሉያ። ክብሪ ንሽሙ ይኹን። ንጸሊ። ሃሌሉያ። ብኸምኡ ዝመጸልና ቃል፣ ሃሌሉያ። ነቲ ንነፍስኻ ከድሕኖ ዝከኣሎ ትኹል ቃል፣ ሃሌሉያ። ብኸምኡ ብገርህነት፣ ሃሌሉያ። ብግርህነት፣ ሃሌሉያ። ተቐበሎ፣ ሃሌሉያ። ነፍስኻ ከድሕና ዝከኣሎ ኢሉ ንኣተሓሳስባና ከዐርዮ ከቕንዖ ዝኽእል ቃሉ ጥራይ እዩ፣ ሃሌሉያ። ኣብ ህይወት ብዙሕ ነገር ሓሊፍካ ሓሊፍካ ክትከውን ትኽእል ኢኺ። ንሱ ግን፣ ሃሌሉያ፣ ናትካ ናይ ህይወት ተመክሮ፣ ናትካ ኤክስፒሪየንስ ግና ንቃል ኣምላኽ፣ ሃሌሉያ፣ መረድኢ ኣይኮነን። ሃሌሉያ። ኣብ ህይወትካ ትሓልፎ ትሓልፍዮ ዘበለስ ብቃል ኣምላኽ ዓይኒ፣ ብቃል ኣምላኽ ሌንስ ኢኻ ክትሪኦ ዘለካ እምበር ናይ ተመክሮኻ፣ ሃሌሉያ፣ ዓይኒ ኣይኮነን። ሃሌሉያ። እግዚኣብሔር የፍቅረኒ እዩ፣ ኣቦ ይፈትወኒ እዩ። ሃሌሉያ። ኣነ ከምቲ እግዚኣብሔር ዝበለለይ፣ ከምቲ እግዚኣብሔር ዝረኣየለይ ከምኡ እየ። ሃሌሉያ። ከምኡ ኢኺ ክትብል ኣለካ። እግዚኣብሔር ይመስገን። ክቡር ሰብሲ ክቡር ሓሳብ ሓስብ፣ ኣብ ክቡር ነገር ከኣ ይጸንዕ ኢሉ። ሃሌሉያ። ሃሌሉያ። ክቡር ዝገብረካ፣ ክብርቲ ዝገብረካ፣ ሃሌሉያ። ሃሌሉያ። ካብኡ ዝተላዕለ እዩ። ሃሌሉያ። ካብ ፍቕሩ ዝተላዕለ እዩ። ሃሌሉያ። ካብ መንነቱ ዝተላዕለ እዩ። ሃሌሉያ። ሎሚ ኣብ ማእከልና፣ ሃሌሉያ፣ ፍቕሪ ኣምላኽ ዘይተረዳእካ፣ ፍቕሪ ኣምላኽ ዘይጠዓምካ፣ ፍቕሪ እዩ ኣምላኽ ትብል፣ ብኸምኡ ትፈልጦ፣ ግና ካብ ህይወትካ ዘይተለማመድካዮ ሰብ እንተለኻ፣ ንሱ ፍቕሪ እዩ። ሃሌሉያ። ክትጥዕሞ፣ ክትፈልጦ፣ ሃሌሉያ። ትኽእል ኢኻ። ሃሌሉያ። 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 ነዚ ዝመጸ ትኹል ቃል፣ ሃሌሉያ፣ ንነብስና ከድሕና ዝግብኦ ዝኽእል ቃል ሎሚ ብገርህነት ንቀበሎ። ሃሌሉያ። ኣብ ህይወትኩም ቻሌንጅ ይገብረኩም። Just take 2 seconds maybe። ኣብ ኣተሓሳስባኹም፣ ኣብ ኣእምሮኹም ዘሰላሰልኩሞ ነገር እንታይ እዩ? ሃሌሉያ። ብቓል ኣምላኽ መሰረት ድዩ? ከም ቃሉ ድዩ? ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ከምዚ ክንገብር ኢና እንዳጸለና። ሃሌሉያ። ምስቲ ኣብቲ ጎንኹም ዘሎ ሰብ ኢድ ተተሓሓዙ። ሃሌሉያ። ክልተ ኾንኩም ድዩ ሰለስተ ኾንኩም ተጸላለዩ። ሃሌሉያ። ፍቕሪ ኣምላኽ፣ ሃሌሉያ፣ ክፈሰሉ። ሃሌሉያ። ፍቕሪ ጎይታ ክርድኦ። ሃሌሉያ። ክጥዕሞ፣ ኤክስፒሪየንስ ክገብሮ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ከምቲ ኣምላኽ ዝበለልካ፣ ከምቲ ኣምላኽ ዝበለልኪ ከምኡ ኢኺ። ሃሌሉያ። ናትካ ቫልዩ፣ ናትካ ክብሪ፣ ሃሌሉያ፣ ብትገብርዮ ኣይኮነን ዝትርጎም፣ ብትገብርዮ ኣይኮነን ዝውሰን። ሃሌሉያ። ኦሬዲ እግዚኣብሔር፣ ኦሬዲ ጎይታ ኮይኑልኪ እዩ። ሃሌሉያ። ካብኡ ዝተላዕለ፣ ካብ ምፍላጥኪ፣ ካብ መንነትኪ መን ምዃኑ ካብ ምፍላጥኪ ዝተላዕለ ኢኺ ትገብሪ። ሃሌሉያ። ሃሌሉያ፣ ሃሌሉያ። ንእግዚኣብሔር መንፈስ፣ ሃሌሉያ። ሕጂ እውን እጽሊ ኣለኹ ጎይታ፣ ሃሌሉያ። ልቢ ውሉድካ፣ ሃሌሉያ። ልቢ ኣወዳትካን ኣዋልድካን፣ ሃሌሉያ። መንፈስ ቅዱስ ክትሕዝ በዚ ሰዓት እዚ እጽሊ ኣለኹ። ናትካ ፍቕሪ ክፈስስ ኣብዚ ጉባኤ እዚ ይጽሊ ኣለኹ፣ ሃሌሉያ። ነቶም ናትካ ፍቕሪ ዘይጠዓሙ፣ ሃሌሉያ፣ ፍቕርኻ ክጥዕሙ እግዚኣብሔር ኣምላኸይ፣ ሃሌሉያ። ብሽም ኢየሱስ ክርስቶስ ኣብ ኣእምሮኦም፣ ሃሌሉያ፣ ሰይጣን፣ ሃሌሉያ፣ ሃሌሉያ፣ ኔጌቲቭ ነገር እንዳሰደደ፣ ሃሌሉያ፣ ዘሸብሮም በኢየሱስ ክርስቶስ ስም፣ ሃሌሉያ፣ በኢየሱስ ስም ዝተኣስረ ይኹን፣ ሃሌሉያ። መጨነቕቶም ዘበሉ ይጨነቑ፣ ሃሌሉያ። በኢየሱስ ክርስቶስ ስም ማይ ከም ዝብተን፣ ሃሌሉያ፣ ጸላእቶም ይበተኑ በኢየሱስ ክርስቶስ ስም። ጸላእቶም ይበተኑ፣ ሃሌሉያ፣ በኢየሱስ ክርስቶስ ስም፣ ሃሌሉያ። ኣብ ኣእምሮ ዝዓረደ ዘበለ ግጉይ ዝኾነ ኣረኣእያ፣ ግጉይ ዝኾነ ኣተሓሳስባ በኢየሱስ ክርስቶስ ስም፣ every stronghold, hallelujah, in the name of Jesus, hallelujah, in the name of Jesus, I dismantle your power, hallelujah. ሃሌሉያ። በኢየሱስ ክርስቶስ ስም፣ ሃሌሉያ። ከምቲ ዝመጻኹም ኣይትውፅኡ። ኖ፣ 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 ኖ። መንፈስ ኣምላኽ ሰርሕ ኣሎ። ሃሌሉያ። ኣብዚ ጉባኤ ኣሎ። ሃሌሉያ። ጸልዩ። ሃሌሉያ። ከምቲ ዝረኣየልኩም ጎይታ ከም ቃሉ ኢኹም። ሃሌሉያ። ንነፍስኹም፣ ሃሌሉያ፣ ከድሕና ዝከኣሎ ትኹል ቃል፣ ትኹል ቃል ኣብዚ ኣሎ። ሃሌሉያ። ሃሌሉያ። በኢየሱስ ክርስቶስ ስም፣ ሃሌሉያ። ዘድንን ዘበለ፣ ዘትሕት ዘበለ፣ ሃሌሉያ፣ በጌታ በኢየሱስ ክርስቶስ ስም መታን ክንቅበል ኣብ ሰባት፣ መታን ክንፍቶ ኣብ ሰባት፣ ሃሌሉያ፣ ዝደፍኣና ዘበለ፣ ነገራት ክንገብር ዝደፍእ ዘበለ በኢየሱስ ክርስቶስ ስም ጸጥ ኣብሎ ኣለኹ። ሃሌሉያ። በኢየሱስ ክርስቶስ ስም የንከራሮ። ሃሌሉያ። ኤራሃዲና ማያ ራባጋና ማያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ዝተኸፍለለይ ሰብ እየ። ሃሌሉያ። ዋጋ ብዋጋ ዝተዓደግኩ ሰብ እየ። ሃሌሉያ። ሃሌሉያ፣ ሃሌሉያ። ዋጋይ ክርስቶስ እዩ። ሃሌሉያ። መንነተይ ኣብ ክርስቶስ እዩ። ሃሌሉያ። ወለዶ ኣምላኽ እየ። ሃሌሉያ። ሓራ ክንከውንስ ክርስቶስ ሓራ ኣውፂና እዩ። ሓራ ክትኮንስ ክርስቶስ ሓራ ኣውፂኪ እዩ። ሃሌሉያ። በኢየሱስ ክርስቶስ ስም፣ ሃሌሉያ። በሰዓት ዝጽሊ ኣለኹ። ኣብ ኣእምሮ ኣታክ ዝገብር፣ ኣብ ኣተሓሳስባ ኣታክ ዝገብር በኢየሱስ ክርስቶስ ስም ይኣስረካ ኣለኹ። ሃሌሉያ። ስልጣን የብልካን፣ መሰል የብልካን። ሃሌሉያ። በኢየሱስ ክርስቶስ ስም፣ ሃሌሉያ። ውደቕ በኢየሱስ ስም። ሃሌሉያ። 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 ኩነኔ ዘበለ፣ ሃሌሉያ፣ ኩነኔ ዘበለ፣ ሃሌሉያ፣ ካብ ኣቦይ ኣይኮነን። ሃሌሉያ። ካብ መንፈስ ኣምላኽ ኣይኮነን። ሃሌሉያ። ዝኹንን ሰይጣን እዩ፣ ዝኹንን ጸላኢ እዩ። ሃሌሉያ። ንሕና ገና፣ ሃሌሉያ፣ ብዝተረፈስ ኣሕዋተይ ኢሉ፣ ሃሌሉያ፣ ሃሌሉያ፣ ነቶም ብክርስቶስ የሱስ ዘለዉ ኩነኔ የብሎምን ኢሉ። ሃሌሉያ። ኣብ ክርስቶስ የሱስ እንተለኻ፣ ኣብ ክርስቶስ የሱስ እንተለኻ፣ ሃሌሉያ፣ እቲ ኢምፕላንትድ ዝኾነ ወርድ ኦፍ ጋድ፣ ሃሌሉያ፣ ኣብ ውሽጥኻ እንተሎ፣ ኣብ ውሽጥኻ እንተሎ ኣሎ ድማ፣ ሃሌሉያ፣ ኩነኔ ኣባኻ ኣይሰርሕን እዩ። ሃሌሉያ። በኢየሱስ ክርስቶስ ስም፣ ሃሌሉያ። ኣብ ዙርያኹም፣ ኣብ ኩነታትኩም ኣይትፍቀድሉ። ሃሌሉያ። ኣባርርዎ። ሃሌሉያ። በኢየሱስ ክርስቶስ ስም፣ ሃሌሉያ። ኤራሃዲላ ራባጃና ማክሌሬ ቦዲና ማያ። ሃሌሉያ። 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 ሓራ ሰብ እየ፣ ብክርስቶስ ሓራ ዝኾንኩ ሰብ እየ። ሃሌሉያ። ሃሌሉያ። ኣብቲ መንፈስ ኣምላኽ ዘሎ ኣብኡ ሓርነት ኣሎ። በኢየሱስ ክርስቶስ ስም ንጸሊ ኣለና። ሃሌሉያ። ብሽም ኢየሱስ ክርስቶስ፣ ሃሌሉያ፣ ዘባህርር ዘበለ፣ ሃሌሉያ፣ ዘፍርሕ ዘበለ፣ ዘጨንቕ ዘበለ በኢየሱስ ክርስቶስ ስም ይኣስሮ ኣለኹ። ሃሌሉያ። ማካራ ዱና ማያ፣ በጌታ በኢየሱስ ስም ጸልዩ። ሃሌሉያ። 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 ተደጋጋሚ ዘፍርሓኩም፣ ተደጋጋሚ ዘባህርረኩም ዘበለ፣ ኖ፣ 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 ኖ። እዚ ካብ ጎይታ ኣይኮነን፣ ካብ መንፈስ ኣምላኽ ኣይኮነን። ሃሌሉያ። ስልጣን ኣለኩም፣ ስልጣን ኣለኩም። ሃሌሉያ። ብሽም ኢየሱስ፣ ሃሌሉያ። ብሽም ኢየሱስ፣ ሃሌሉያ። ብሽም ኢየሱስ ማይ ከም ዝብተን፣ ሃሌሉያ፣ ብሽም ኢየሱስ ይብትነካ ኣለኹ። ብሽም ኢየሱስ ይብትነካ ኣለኹ። ሃሌሉያ። ሃሌሉያ። ብሓዊ እግዚኣብሔር የቃጸለካ ኣለኹ። ኣብ ኣእምሮ ዝዓርድ ዘበለ በኢየሱስ ስም ይበተን። ሃሌሉያ። ሃሌሉያ። ንሱ ሰናዩ፣ ሰናይ ከኣ ይገብር። ሃሌሉያ። የናግፍ እዩ። ሃሌሉያ። ሃሌሉያ። ንሱ ኢሉ፣ ሃሌሉያ፣ ቃሉ እግዚኣብሔር፣ ሃሌሉያ፣ እምባይ ዕርደይ፣ ሃሌሉያ፣ ከውሒ ምድሓነይ እዩ ኢሉ። ሃሌሉያ። ዝውከሎ ኣምላኸይን እዩ ይብሎ ኣለኹ ኢሉ። ሃሌሉያ። ክትብሎ ኣለካ። ሃሌሉያ። ንኣእምሮኻ ክትነግሮ ኣለካ። ሃሌሉያ። It has to align with the word of God. ሃሌሉያ። ማንታራ ዲያ ላራባ ጂና ማጋና ማንቶ ኤክራ ዶኖሞ ያራባ ሃዲና ማያ። ሃሌሉያ። ኣብ ቅድሚ እግዚኣብሔር፣ ኣብ ዓይኒ እግዚኣብሔር ክብርቲ ኢኺ። ኣብ ዓይኒ እግዚኣብሔር ክቡር ኢኻ። ሃሌሉያ። ዘለካ ገንዘብ ኣይኮነን። ሃሌሉያ። ትሓልፎ ዘለኻ ኩነታት ኣይኮነን። ሃሌሉያ። ንሱ ስለ ዝበለ ግና፣ ሃሌሉያ፣ ንሱ ህያው ስለ ዝኾነ ግን፣ ሃሌሉያ። ሼካራ ዶና ማያ ባባ። ሃሌሉያ። ሃሌሉያ። መንፈስ ቅዱስ፣ ሃሌሉያ። Yes, Lord. ሃሌሉያ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ሃሌሉያ። እስከ ኣእዳውና ኣልዒልና ተሲና፣ ሃሌሉያ፣ ክንእውጆ ኢና እዚ። ሃሌሉያ። ጸሎትና ክኸውን እዩ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣይፈርህን ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ኣይፈርህ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ። በልዎ ሃሌሉያ። ኣይፈርህን ኣሎ ምሳይ፣ የበርትዓኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከሐይለኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ሃሌሉያ። ኣሎ ምሳይ። ሃሌሉያ። ኣይትሰጥምን ኢኻ። ሃሌሉያ። ኣይትሰጥምን ኢኻ። ሃሌሉያ። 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 ብውሒዝ ምስ ትሓልፍ፣ ሃሌሉያ፣ ብሓዊ ምስ ትሓልፍ፣ ሃሌሉያ፣ ኣይከስጥመካን እዩ። ኣይትሰጥምን ኢኻ። ሃሌሉያ። ኣንታ ኣይትሰጥምን ኢኻ። ሃሌሉያ። ንሱ ስለ ዘሎ፣ ሃሌሉያ፣ ቃሉ ስለ ዘሎ፣ ህያው ስለ ዝኾነ ንሱ። ሃሌሉያ፣ ሃሌሉያ። ክብሪ ሃብዎ። ሃሌሉያ። ኣምልኽዎ። ሃሌሉያ፣ ሃሌሉያ፣ ሃሌሉያ። ራባ ዲያና ማያ። ሃሌሉያ። የስ፣ ሃሌሉያ። ወስኹ፣ ወስኹ። ሃሌሉያ። የስ። ሼራ ዳናማስ። ጎይታ ህይወተይ። ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። ሃሌሉያ። ኣሎ ምሳይ፣ ከሐይለኒ ኣሎ ምሳይ። ሃሌሉያ። ኣእዳውና ኣልዒልና እስከ ነመስግኖ። ሃሌሉያ። ስለ ዝመጸልና ቃል። ሃሌሉያ። ሼክራዲያ። ሃሌሉያ፣ ሃሌሉያ። ህያው ኢኻ ንስኻ። ተባረኽ፣ ተባረኽ እግዚኣብሔር፣ እግዚኣብሔር። ራባዲያ ራባዲና ማታናማስ። ሃሌሉያ። ሓራ ዘውፅእ ቃልካ፣ ህያው ዝገብር ቃልካ። ሃሌሉያ። ዘበርትዕ ቃልካ። ሃሌሉያ። ከምኡ ህያው ኢኻ። ሎሚ እውን ህያው ከም ናይ ትማሊ። ሃሌሉያ የሱስ፣ ሃሌሉያ። የሱስ። ሃሌሉያ የሱስ። ሃሌሉያ የሱስ። የሱስ፣ ሃሌሉያ። ኣለና ምስ እግዚኣብሔር ኣምላኽ። የሱስ፣ ግሩም ዝኾነ ቃል እግዚኣብሔር ኣምላክ ትምህረና ጸኒሕካ። ኣለና ምስ እግዚኣብሔር ኣቦ። ኣሎ ምሳይ እግዚኣብሔር ኣቦ። ሃሌሉያ። ኣሎ ምሳይ እግዚኣብሔር፣ ኣሎ ምሳና እግዚኣብሔር ኣቦ። ሕጂ እውን እሙን እግዚኣብሔር ኣምላኽ፣ ኣብ ንኸዶ ዘበለ እግዚኣብሔር ኣምላኽ፣ ቀረባ ኣምላኽና ዝኾነ የሱስ ተመስገን። ግሩም ዝኾነ ቃል ክትምህረና ስለ ዝፈተኻ ነመስግነካ ኣለና። ንሓፍትና እውን እግዚኣብሔር ኣምላኽ መመሊስካ ጸጋ ክትህባ እግዚኣብሔር ንጽሊ ኣለና። እግዚኣብሔር በቲ ዘለዋ ኩሉ እግዚኣብሔር መመሊሱ ጸዓት ክትህባ እግዚኣብሔር ኣምላኽ ኣብ ቅድሚኻ ንቕርብ ኣለና ጎይታ የሱስ። ከምዚአን ዝበላ ኣሕዋት እግዚኣብሔር ኣምላኽ ኣብ ማእከልና ክትበና ጎይታ ስለ ዝፈተኻ ነመስግነካ ኣለና። እግዚኣብሔር ኣምላኽ ሕጂ እውን ጎይታ ምእታውና ንስኻ ዝሓለኻና ሕጂ እውን ኣብ ቤትና እግዚኣብሔር ኣምላኽ ክትባርኸና ንጽሊ ኣለና ጎይታ የሱስ። እንወጾ ዘበለ እግዚኣብሔር ኣምላኽ ከምቲ እግዚኣብሔር ኣምላኽ ኣመጻጽኣና እግዚኣብሔር ኣምላኽ ሕጂ ግን እግዚኣብሔር ኣምላኽ ምሳና ስለ ዘለኻ እግዚኣብሔር እግዚኣብሔር ኣቦ ነዚ ዘፍቀርካና ንልቢ ነፍሲ ወከፍ እግዚኣብሔር ስለ ዝተዛረብካና ኣዚና እግዚኣብሔር ኣምላኽ እተፍቅረና ንስኻ ኣቦ ስለ ዝኽንልኻና ነመስግነካ ኣለና። እግዚኣብሔር ኣቦ ኩሉ ብኩሉ ስለ ትኾነልና ብነገር ኩሉ ኸዓ ቅዱስ ስምካ ይባረኽ። ኣሜን።